سلام تخطاتلتنا نايز channel كما تخونوا تبوكت كونوا ناي وترو تمليتنا بهجنانيو لومون كم وترو العلا قداسنا زلو تحستوتات حزنا لكم قريبنا لنا كساب مودة نايز مدد مسانا كتصنحوا بخبر نعدمكم لايك مقبار شير مقبار سبورت مقبار دما كم وترو أقداس كفال نايز فيديو سلو تخلو تقبروا لنا دقف دما دقيمنا أنا مسجن نايلو مارستي نبزو بانا زوتو كوريجن مس عالم كا ناي عالم كفال نزيو بانا سلوازو اللو ودما كان ركم فتنينا مجمريا ኢትዮጵያውያን ነዚ ሕጂ ዘሎ ኩነታት ብኸመይ ክጥቀምሉ ወይ እውን ብኸመይ ይሓስብዎ ከም ዘለዉ ምስቲ ናይ ኣፍቲ ገባሕሪ ሕልምናቶም ብኸመይ ከተሓዝቦ ይፍትኑ ኣለዎ እስከ ካብዚ ሃገራዊ ቴሌቭዥን ዝብልዎ ዘለውን ይጀምር ጉዳይ በዓለም አቀፍ ተጽዕኖ ጫናው ከፍተኛ እንደሆነ አሁን እርሶ ባነሱት መልኩ ስንወስድ መካከለኛው ምስራቅና የአፍሪካ ቀንድ ቀጠና ደግሞ በአንድም በሌላም መልኩ የሚተሳሰሩ አካባቢዎች ናቸውና በአፍሪካ ቀንድም ተጽዕኖ ይኖረዋል ተብሎ ይጠበቃል። ከዚህ አኳያ ይሄ ጦርነት አፍሪካ ቀንድ ላይ ኢትዮጵያን ጨምሮ ባሉ ሀገራት ላይ ምን አይነት ጫና ሊያሳድር ይችላል? ጫና በጣም ያሳድራል። አንዱ እንደ ኢትዮጵያ አይነት ሀገርና ሌሎችንም ኦይል ኮንሱመር ስለሆነን ዋጋውን ወዲያው የመጨመር ሁኔታ አለ። አለመረጋጋቱ በቀይ ባህር ላይ ብዙ ችግር ይፈጥራል። በተለይ የየመን ፋክተር አለ። ሕጂ ኣብዚ እቲ እስራኤልን ኢራንን ዝገብርዎ ዘለዉ ኩናት ብዓለም ደረጃ ዘለዎ ፅልዋ ኣብ ኒኩለራዊ ኩናት ናብ ካልእ ሓደጋ ናብ ሪጅናል ዎር ናብ ማእከላይ ምብራቅ ካልኦት ሓይልታት ዝኣትውዎ ዘለዉ ብዙሕ ትንተና ክወሃበሉ ይኽእል እዩ። ኣብ ዞባና ክመፅእ ከሎ እንታይ ፅልዋ ክፈጥር ይኽእል ቀጥታውን ተዘዋዋርን ፅልዋ እንታይ ክፈጥር ይኽእል ዝብል ክምልስ ከሎ እዩ እንታይ ዝብል ዘሎ ብመጀመርያ ቀዳማይ ፋክተር ንምሉእ ቁጠብ ዓለም ዘፍርሆ ዘሎ ኢራን ነቲ ወሽመጥ ናይ ሃርሙዝ ድሕሪ ኣፅያቶ 20% ናይ ነዳዲ ካብኡ ቡ ገይሩ ይወፅእ። ስለዚ እዚ 20% እዚ ንቁጠባ ናይ ዓለም ክዘርግ ዝኽእል እዩ። ምክንያቱ ስፕላይ ቀረብ ናይ ነዳዲ ክጎድል ስለ ዝኾነ ቀረብ ተጎዲሉ እንታይ ዝኸውን ዋጋ ንሰማይ ዝትኮስ እንገስወት በዚ ፀገም ቀዳማይ ክጉዳእ ዝኽእል መን እዩ? ኣብ ሰንኮፍ ዘሎ ኣብይ ኣሕመድ ድሮ ኢንፍሌሽን ኣት ሬከርድ ሌቨል ደይቡ ቁጠባ ናይ ኢትዮጵያ ኣብ ሓደገኛ ደረጃ በፂሑ ከም ዘሎ ሓንቲ ሪፖርት ክበኩም እየ። ስለዚ ኣብ ካልእ ናይ ጂኦፖለቲካ ነውፂ ከይኣተወ ዲስ ፋክተር ኣብ ጫፍ ንዘሎ ቁጠባ ኤክስፕሎድ ናይ ምግባር ዓቕሚ ናይ ምፍጣር ሽግር ኣሎ ወይ እውን ምክንያት ክኸውን ይኽእል እዩ። ናይ ኤርትራ ሃስያን እዩ ናይ ኤርትራ ኣይጎድኣን ይብል ኣለኹን ኣፍኮርስ ካሃስያ ናይ ኤርትራ ስለምንታይ ዝርከቡ ወይ እውን ዘለና ናይ ወፃኢ ሸርፊ ንሕና እውን ነዳዲ ኣምፂና ኢና ንጥቀም እንዳትስዋይ ድማ ሓደ መዓልቲ እዚ ናይ ነዳዲ ኩነታት ኩሉ ግዜ ቮላቲሊቲ ዘለዎ እዩ። ናይ ፖለቲካዊ ኩነታት ናይ ቁጠባዊ ኩነታት ናይ ሪሴሽን ናይ ኩሉ ዓይነት ነገራት ቻይና ምስ ኣሜሪካ ክሰሓብ ከላ ራሽያ ምስ ዩክሬን ክኸውን ከሎ እቲ ዋጋ ናይ ነዳዲ ብብዙሕ ነገራት እዩ ዝፅሎ። ስለዚ እሱ ካብ ኮነ ሓደ ካብቲ ተደጋጋሚ ንዛረበሉ ዘለና ኤርትራውን ብዓብዩ ምስቶም ናይ ዩኤን ኤጀንሲ ዝሰርሓሉ ዘላ ኣብቲ ናይ ተተካኢ ፀዓት ዝበሃል ናይ ፀሓያዊ ድዩ ናይ ንፋስ ድዩ ናይ ሃይድሮ ብማይ ብመንጫጫታታት ዝመፅእ ድዩ ልዕሊ ኩሉ ፀሓያዊ ፀሓይ ስለ ዘለና ንዑ ተጠቂምካ ብውሕዱ ቤት ትምህርታትን ሕክምናታትን ናይ ኤርትራ ቤት ትምህርታትን ሕክምናታትን ቤት ፅሕፈታትን ናይ ኤርትራ ሶላር ዝኾነ ኤነርጂ ኣብቲ ቦሎፎን ናይቲ ገዛ እንተዝግበር ነይሩ ይግበር እንተሎ ድማ ደስ ብለኒ እንታይ ይፈጥረልካ እዚ ናይ ኤሌክትሪክ ሾክ ከምዚ ናይ ሕጂ ክፍጠር ከሎ ሽግር ኣይፈጥረልካን እዩ እንተወሓደ የስ ኣብ ካልእ ፀገማትካ ኣብ ኮንስትራክሽን ዲ ኣብ ካልእ ናይ ነዳዲ ጎደሎ ናይ ትራንስፖርቴሽን ዲ ብነዳዲ ዝኸደ መኻይንን እሱ ፀገም ክፈጥር እዩ ክሳብ ቅልጥፍ ኢልካ ክትቅይሮ ይትኽእል ኢኻ። ንምእማኑ ዝፀግም ግን ኣብ ኢትዮጵያ ኤሌክትሪክ ካርስ ኣብ ኣፍሪካ ዳርጋ ብዝቐልጠፈ መንገዲ ዘስፋፍሕ ዘሎ ስለምንታይ ከምኡ ይገብሩ ኣለዉ ዋጋ ናይ ነዳዲ ዓቢ ፀቕጢ ፈጢሩሉ ስለ ዘሎ ንኣቢ ምስ ዘሎ ዝቕባበ ካብኡ ንክወፅእ ኤሌክትሪክ ካርስ ብቕልጡፍ ንክኣትዋ ይገብር ኣሎ። ኣብ ኢትዮጵያ ዘለዉ ዝያዳ ክምስክርዎ ይኽእሉ ዋላ ብዙሕ ናይ ቻይና ካምፓኒታት ኣብ ኢትዮጵያ ኣትዋ ከም ዘለዋ ስለምንታይ እዚኣ ፅቡቅ ጌረ ክገልፀልኩም
ሓደ ካብቲ ቻይና ኢቭን ሓንቲ ኣርቲክል ወፂኣላ ኣብ ገለ ግዜ ስለ ዘይረኸብካዮ ተኽዋን እምበር ቻይና ሲ ብዙሕ ዶቸ ቬለ መስለኒ ዶኩመንታሪ ናይ ጀርመን ኣብ ኢትዮጵያ ገይሮም ነይሮም ቻይና ሲ ምዝ ኩሉ ዝቃፀል ዘሎ ኢትዮጵያ ሲ እንታይ ርዮም እዮም ኣብ ኢትዮጵያ ኢንቨስት ዝገብሩ ዘሎ ወይ እውን እቲ ኣብ ኢትዮጵያ ዘሎ ፖለቲካዊ ቅርብላዊ ስለንታይ የሰንብዶም ዘሎ ዝብል ኣርእስቲ ኣውፅኦም ነይሮም እቲ ምክንያት ድማ ሓደ እዩ ቻይና ብኣሜሪካ ይኹን ብኤሮፓ ስቃት ተፈጢሩላ ስለ ዘሎ ናይ ዕዳጋ ኣብተን ብዙሕ ሃገራት ብዙሕ ህዝቢ ዘለዎን ሃገራት ብዘይገድስ እንታይ ዓይነት ፖለቲካዊ ፀገም ኣሎ ሕጂ ቦታ ክንረክብ ክንክእል ኣለና ብዝብል መርገፅን ዕላማን ብፍላይ ነዚ ኤሌክትሪክ ካርስ ነዚ ሶላር ፓነልስ ዝበሃል ብዝሒ ሰብ ዘለዎን ሃገራት ብሙለን ኣግሬሲቭሊ ይደፍኡ ከም ዘለውን እዩ እዚ ድማ ምስቲ ናይ ቻይና ፖሊሲ ኤክስፖርት ሰብስቲቱሽን ይብልዎ ኤክስፖርት ኣብ ካልእ ሃገራት ኣብ ኣሜሪካን ኣብ ኤሮጳን ከጋጥሞም ዝኽእል ዕፅዋ ኣብዘን ሕጂ ዝዓብያ ዘለዋ ብዙሕ ህዝቢ ዘለወን ዋላ ሕጂ እናኸሰርና ቦታ ክንሕዝ ክንክእል ኣለና ኣብይ ኣሕመድ ይፍንቀል ኸውን ወይ ገለ ኸውን እቲ ህዝቢ ግን ክጠፍእ ስለ ዘይኮነ ኣብ ገለ ፖይንት ገለ ትራንዚሽን ክግበር እዩ ብዝብል ኣካይዳ እዮም ዝኸዱ ዘለዉ ስለዚ እቲ ካልኩሌሽን ኣብ ኢትዮጵያ ዝገብርዎ ሓደ ግዜ ንኣቢ ስለ ዝፈትዉ ወይ እውን ፖለቲካ ናይ ኣቢ ደስ ስለ ዝበሎም ዘይኮነ ብዙሕ ህዝቢ ስለ ዘለዋ ጥራይ ፌቨር ናይ ኢንቨስትመንት ይገብረሎም ከም ዝኾነ ኣርቲክል ሪኢ ኣለኹ ኤሮጳውያን ብኸምኡ ስትራቴጂካሊ ይጥምትዎም ኣለዉ እሱ ንግደፉ ሕጂ እዚ ዝብሎ ዘሎ እቲ ፀገም ኣብ ኢራን ዝገሎ ዘሎ ንሱ ናይቲ ኣፍ ደገ ባሕሪ ኣድቫንቴጅ ኣለና ክብል ይደምፆ ዘሎ ግን እቲ ምክንያት ኣብ ኢራን ዝፍጠር ዘሎ ንኢትዮጵያ ምስቲ ዘላቶ ቅልውላው ናብ ዝገደደ ክወስዳ ከም ዝኽእል እያ ተሓቀኛ ዘረባ ሓደ በሉለይ የመን ኤሚሬቶች የመንና ኦመን ካታር እያለ የተስፋፋ ይሄዳል ኢትዮጵያንም በእጅ አዙር ይነካካናል ሳውዲ አረቢያን የመሳሰሉትም ግብጽ ላይ ድረስ መንካቱ አይቀርም ምክንያቱም ይሄ ነገር በዚህ ሁኔታ ከቀጠለ የሪጂናል ራይቭለሪዎችና ስበርስ ፍትጊያውን ያባብሷል እንጂ አይቀንሰውም ሌላ በእስልምናው ዓለም ራሱ የሱኒና የሺያ መፋተጋ ሕጂ እንታይ ዝብል ዘሎ ኣብቲ ዞባና ዘሎ ምትፍናን ምክንያቱ ሓደ ካብቲ ንሱ ዝብሎ ዘሎ ዘይገልፆ ስኢል ትንክፍ ይዘብሎ ዘሎ እምበር ሑቲ ንኣብነት ግብረ መልሲ ክህብ ከም ዝኽእል ዝንገር ዘሎ ሑቲ ከንመን ግብረ መልሲ ክህብ እዩ መጀመርያ ንእስራኤል ኣይኮነን ክሃርም እንጂ እዘን ሃገራት ዓረብ ዝተሓባበራ ዘለዋ ኢራን ኣክንዲ ቀጥታ ትሃርመን ብመንገዲ ሑቲ ጌራ ክትሃርመን ከም ትኽእል እዩ ዝዓበየ ስቃት ዘሎ ስለዚ ሑቲ ድሮናቱን ባሊስቲክ ሚሳይሉን ኣብ ውሽጢ እስራኤል ክዓለብ ዝኽእል እዩ ነቲ ኩሉ ሶፊስቲኬትድ ኤር ዲፈንስ ሲስተም ናይ እስራኤል ሓደ 234 ግዜ ጥሒሶም ኣትዮም ዕንወት ኣውሪዶም ኣለዉ ብግምጣሉ ነዚ ዘለዎም ዓቕሚ ናብ ኢማራት ናብ ስዑድያ ናብ ቀጠር ወይ እውን ናብ ባሕሬን ክጥቀመሉ ተኽኢሎም እንታይ ዓይነት ዳመጅ ክፈጥሩ ከም ዝኽእሉ ምግንዛብ የድሊ ስለዚ ሓደ ካብቲ ተፈርሂ ዘሎ ኣብ ዞባና ሑቲ ንኢራን ንኽዘሪ ኣብ እስራኤል ዘይኮነ ኣብዘን ከባቢ ዘለዋ ምስ ኣሜሪካ ዝተሓባበራ ዘለዋ ወይ እውን ኣብቲ ወታደራዊ ቤዝ ናይ ኣሜሪካ መጥቃዕቲ ክፍፅም ከም ዝኽእልን ሓደ ዓብ ስጋት ኣሎ ስለዚ እዚ ተደምሮ ብዙሕ ፋክተርስ ኣብቲ ዞባ ዘሎ ንዓና ነቶም ኣብ ቀይ ባሕሪ ዘለና ስጋት ይፈጥረልና ኢትዮጵያ ግን ፀምብሩን እዩ ኣይምልከተኩምን እዚ ጉዳይ እዚ እስናት you don't have any cost ባሕሪ የብልኩም ኣፍ ደገ የብልኩምን ስኢልካ ኣብ መንበርካ ተቐመጥ እያ እታ ጉዳይ ኣብዚ ዘይምልከቶም ኣረስትዮም ክህውትቱ ዝኣቱ ዘለዉ ሓውሱና ኣብዚ ፀገም እዚ እንተደይኣተና እዮም ዝብሉ ዘለዉ እዚ ፀገም እዚ በጃኹም ምልከተኩም በሉና እቶም ፀገም ዝምልከቶም ሃገራት ጅቡቲ ይኹን ኤርትራ ግብፂ ኣይተዛረቡን ኣለዉ ይጥምቱ ጥራዮም ዘለውቶም ኩላቶም ይዕዘቡን ይጥምቱን ኣለዉ ዘይምልከቶ ሃገር ግን ረስኒ ገይሩሉ ዓጀውጀው ክብል ንርኢ ኣለና እቲ ምክንያት ድማ ነቲ ዘሎ ኣጀንዳ ንምጥፋእ እዩ እጂ ንቐፅል ካልኣይቲ ዝብልዎ ዘለዉ ሳይባሻገር ሩሲያም የኢትዮጵያ ባህር ኃይል ዳግም እንዲያንሰራራ ጠንካራ ወታደራዊ ቁሳቁሶችን እያቀረበች መሆኑን ጽሑፉ ያሳያል። ሞስኮ የኢትዮጵያን ባህር ኃይል መልሶ ለመገንባትና የሰራዊት አባላትን ለማሰልጠን መስማማቷን ገልጾ ይህ ከምዕራቡ ዓለም ጋር ካለው አጋርነት ጋር የሚጋጭ ሳይሆን የሚደጋገፍ መሆኑን አመልክቷል። ኢትዮጵያ የኃያላን መንግስታትን ውድድር ለራሷ ጥቅም እያዋለች ሀገራዊ አቅሟን ለመገንባት ከሁሉም ወገን የሚጠቅማትን እየወሰደች እንደሆነ ከዚህ ትንታኔ መገንዘብ ይቻላል። የአስመራው አምባገነን መሪ ኢሳያስ አፈወርቂ በቅርቡ ባደረጉት የነጻነት ቀን ንግግር ከፍተኛ ፍርሃትና ተስፋ መቁረጥ ውስጥ እንዳሉ አሳይተዋል። ሕጂ ሓደ ካብቲ ንሶም ዝብልዎ ዘለዉ ኩነታት ተሪኢና እንታይም ዝብሉ ዘለዉ ነቲ ሓይሊ ባሕሪ ናይ ኢትዮጵያ ራሽያ ከተሰልጥኖ ካብ ፈረንሳይ ይኹን ካብ ካልኦት ሃገራት ዓለም ብዝበለፀን ብዝሓየለን ራሽያ ትድግፎም ከም ዘላ እዮም ዝነግሩ ዘለዉ ኦኬ we don't see any practical terms ወቲ ሓይሊ ባሕሪ ኣሰልጥኑና ኢሎም ከሰልጥኑልኩም ይኽእሉ እዮም ገንዘብ ከፊልኩም ስልጠና ክህቡኩም ተደልዮም ከሰልጥኑኩም ይኽእሉ እዮም ናብ ኣፍደገ ባሕሪ ከምፅኡኩም ዝኽእሉ ዘሎም ናይ ራሽያ ዘሎ ተፅዕኖ ምስ ሕጂ ዘለዋ ተነፅሎን ገጅፍ ኩናትን ራሽያ መፅያ
ኢትዮጵያ ኣሰልጢና ኣንጻር ኤርትራ ከተበግሳ እያ ዝብል ግምጋም ክህሉ ይክእልን እንድዩ ንሳቶም ግን ንእሽተይ ጫፍ እንትኾነት እውን ክጥቀሙ እዮም ዝፍትኑ ዘለዉ እስራኤል ክሕግዘና እዩ ኣሜሪካ ክሕግዘና እዩ ቻይና ክሕግዘና እዩ ራሻ ክሕግዘና እዩ ኤቭሪባዲ ክሕግዘና እዩ ክሕግዘና እዩ እምበር በዓልና ክንገብር ንኽእል ኢና ዝበሃል ነገር የለን እቲ ፅቡቅ ነገር ግን ንኣብነት ኤርትራ ኣብ መዓልቲ ናብ ፅሎት ተዘረበቶሲ ኣመና ፍርህ ከም ዘለዋ ራዕዲ ከም ዘለዋ እዮም ዝዛረቡ ዘለዉ ካብኡ ተበጊስካ ጥራይ ሓሶትን ወረ ወዲ ወረ ወይ እውን ነግደይ ኮነ ነገር ንምዝራብ ጉዳይ ከም ዘለዎም በዚኻ ትፈልጥ ግን ኣገይን ማሲቭ ዝኾነ ፕሮፓጋንዳ ኣንጻር ኤርትራ ንምግባር ብኩሉ ከም ኣጀንዳ እዮም ተታሒዞሞ ዘለዉ ወታደራዊ ዓቕሚ ናይ ኢትዮጵያ ኣብዚ እዋን እዚ ኣብ ዝለዓለ ደረጃ ከም ምህላው መጠን ኣብዚ ስምዕዎም ድሓን እቲ ትዕቢትን ጠራዕራዕናቶም ንክንሰምዖ ጥራይ ምንታን ኢለ እምበር ዝስማዕ ስለ ዘለዎ ኣይኮነን ግን እዚ እቲ ፕሮፓጋንዳ እዩ ዝጽሕፍዎ ዘለዉ ትኩረትን ለማስቀየር የከሸፈ ሙከራን አድርገዋል። ኢሳያስ የኢትዮጵያ መንግስት በአፋር ክልል በኩል ጦርነት ሊከፍት እየተዘጋጀ ነው ሲሉም ከሰዋል። ይህ ሁሉ የሚያሳየው የአሰብ ጉዳይ አዛውንቱን ሰው ምን ያህል እንቅልፍ እንደነሳቸው ነው። ከሰሞኑ ከወጡ ትንታኔዎች አንድ ብቻ እናንሳ። ኢንስቲትዩት ፎር ኢንተርናሽናል ሴኩሪቲ ኤንድ ፒስ የተባለ ተቋም በቅርቡ ባወጣው ሪፖርት መሰረት ኢትዮጵያ ከቻይና ዲኤፍ-12 ወይንም ኤም20 ተብለው የሚጠሩትን ከ150 እስከ 400 ኪሎ ሜትር መድረስ የሚችሉ የአጭር ርቀት ተምዘግዛጊ ታክቲካል ባሊስቲክ ሚሳይሎችን ማግኘቷን አስታውሷል። ይህም ኢትዮጵያን በአፍሪካ ቀንድ ሕጂ እዚ ተሃዲድ እንዲሁ ካብ ቻይና ድዮም ገዚኦሞ ካብ ኣፍጋኒስታን እዮም ገዚኦሞ ንኤርትራ ብፍሉይ ብከምዚ ባሊስቲክ ሚሳይል ይኹን ወይ ገለ ዓብ ስጋት ክፈጥሩላ ዝኽእሉ ኣይመስለንን ኣነ ምክንያቱ እቲ ዝዓበየ ነዚ ኩናት እዚ ወሳኒ ክኸውን ዝኽእል ዝብሎ ዝነበርኩ እንታይ ኣነ ኢትዮጵያ ኣብይ ኣሕመድ ተዓዊቱ ናብ ትግራይ ክመፅእ ተኽኢሉ ጥራይ እዩ ነቲ ትግራይ ዝበሃል ነዚ ፅምዶ ዝበሃል ሓሳብ ኣፍሪሱ ኣብ ትግራይ ክመፅእ እንድሕር ክኢሉ ደን ንኩናት ዝበለፀ ዓብ ዳመጅ ክገብር ይኽእል እዩ ትግራይ ዝበሃል ዓውደ ኩናት ክኸውን ክሳብ ዘይከኣለ ክገብሮ ዝኽእል ፀቢብ ተኽእሎታት እዩ ዘለዎ ስለምንታይ ኤርትራ ሓይሊ ባሕሪ ስለ ዘለዋ as simple as that ኣብ ዓሰብ ኤርትራ ብባሕሪ እውን ክትዋጋእ ስለ ትኽእል እንታይ ማለት እዩ እዚ ኣብይ ኣሕመድ ሰራዊቱ ኣብታ ፃምእ ከምፅኦ ይኽእል ኤርትራን ካብ ባሕሪ ዝደለየት ክትገብር ትኽእል እያ ብዙሕ ኣማራፂታት ኣለዋ ኤርትራ ንዓሰብ እቶ ኢለ ገዲፋቶ ቤን በቲኻ ኣትያ ኣብ ኣዲስ ኣበባ ክትብንቁሮ ከም ትኽእል እውን ይፈልጥ እዩ ስለዚ ትግራይ ዝበሃል ክፋል እዚ ፅምዶ ዝበሃል ኤርትራ ምስ ትግራይ ኤርትራ ምስ ፋኖ ትገብሮ ዘላ ዝምድና ክሳብ ዘየፍረሶ ኢትዮጵያ እዚ ናይ ሎሚ ኣብይ ኣሕመድ ኣብ ልዕሊ ኤርትራ ወታደራዊ ኣካይዳናቱ ብዙሕ ትርጉም ክህልዎ ዝኽእል ኣይኮነን ምናልባት ከዓ እዚ ናይ ባሕሪ ተስፋ ቆሪፁ ክህሉ ከም ዝኽእል ዘርእየኒ ምልክት ኣሎ ሓደ ካብኡ እዚ ሕጂ ንሪኦ ዘለና እዩ ዴሌጌሽን ናይ ሶማሊላንድ ብሚኒስትር ጉዳያት ወፃኢ ናይ ሶማሊላንድ ዝተመርሐ ልኡኽ ናብ ኣዲስ ኣበባ ኣትዩ ምስ ሚኒስትሪ ጉዳያት ወፃኢ ናይ ኢትዮጵያ ከም ዝተራኸበ ዝንገር ዘሎ እንታይ ማለት እዩ ኢትዮጵያ ሶማሊላንድ ዲፕን ዲፕሎማቲክ ታይስ ኢን ሃይ ሌቨል ፎሬን ሚኒስተርስ ሚቲንግ ኣብ ዝሓለፈ እንታይ ርኢና ነርና ናይ ኣሜሪካ ፍሉይ ልኡኽ ናብ ሶማሊላንድ ኣትዩ ምስ መራሕቲ ናይ ሶማሊላንድን ኣብቲ ወደብ ከይዱ ከም ዝረኣየ ገለበለ ሽዑ ድማ እቲ ወታደራዊ ኣዛዚ ናይ ኣሜሪካ ብኣፍሪካ ናይ ኣፍሪኮን ዝበሃል ናበይ መፅኡ ነይሩ ናብ ኢትዮጵያ መፅኡ ምስ ኣብን ምስ ጁላን ተራኺቡ ከም ዝነበረን እቲ ፍሉይ ልኡኽ ናይ ሶማሊላንድ ድማ ሕጂ ንኣዲስ ኣበባ ኣትዩ ኣሎ ሶ እቲ MOU ዝበሃል ዝነበረ ሜሞራንደም ኦፍ ኣንደርስታንዲንግ ናብ ጣውላ ክምለስ ከም ዝኽእል ዘመልክት ነገር ንርኢ ኣለና ስለዚ ኢትዮጵያስ ፎሬን ሚኒስተር ዶክተር ጊዲዮን ጢሞቴዎስ met and discussed with Somaliland the delegation led by the Minister of Foreign Affairs and International Cooperation Abdurrahman Dahir Adam ማለት እዩ who was on the working visit to Ethiopia over the weekend. The minister's visit to Addis Ababa lasted for 4 days from 19 to 22 June. ስለዚህ ኒ 4 መዓልቲ ዝፀንሐ ናብ ኣዲስ ኣበባ ልኡኽ ናይ ሶማሊላንድ ከም ዝኸደን ምስ ኢትዮጵያ ይዘራረብ ከም ዘሎን the purpose of foreign minister's trip was related to the strengthening diplomatic relations and strategic cooperation between Somaliland and Ethiopia. ሶማሊላንድ ስለዚ ብዛዕባ ባሕሪ ብዛዕባ ገለመለ ዝብል እኳ ንሪኢ ኣለና ምክንያቱ ምስ ሶማልያ እውን ርክብ ገይሮም ስለ ዘለዉ ክጥንቀቑ ክኽእሉ ኣለዎም ስለዚ ከም ንሪኦ ዘለና ሶማሊላንድ ኣብ ኢትዮጵያ ምምፅኣ ምስ ናይ ኣሜሪካ ምንቅስቃሳት ምናልባት ኣሜሪካ ንሶማሊላንድ ከም ሃገር ሬኮግናይዝ ክትገብራ ትኽእል ትኸውን ዝብል ሕቶ እውን ስለ ዘሎ ንዑ ተጠቒምካ ሓደ ስጉምቲ ክውሰድ ከም ዝኽእል ኢና ንርኢ ዘለና ከምኡ ክቕፅል ድዩ ኣይቅፅልን እዚ ጉዳይ እዚ ናብ ካልእ ክኸይድ ድዩ ኣይከይድን ምስ ግዜ ጥራይና ክንሪኦ ንኽእል ግን እቲ ምንቅስቃሳት ንሪኦ ዘለና
ናይ 23 ملت ዓመት ክገብሩ ናይ 24 ملت ዓመት ክግበር ዝነበረ ንዓመት ሙሉ ዝተኻየደ ድራማ ናይ ሶማሊላንድ ከም በሓድሽ ንዝተወሰነ ኣዋርሕ ብሙሉ ናይ ሶማሊላንድ ፋይል ተዓፅዩ ናብ ኤርትራ ቀይሩ ዝነበረ ሕጂ ናብ ሶማሊላንድ ገፁ ሽፍት ክገብር ከም ዝኽእል ዘተንብህ ምክንያት ንርኢ ኣለና ግን not so fast ኣብዚ እዋን እዚ ብቕልጡፍ ዝግበር ዘሎ ከም ዘይኮነ እዚ ትሪእዎ ዘለኹም ዶክተር ኣባይነ ኣለሙ ዝበሃል ሚኒስተር ሕርሻ ናይ ኢትዮጵያ እዩ ካብ ናይ ዓቢ ሚኒስተራት ሓደ እዩ እንታይ ኢሉ ኣሎ መጀመርያ ብዛዕባ ኣፍ ደገ ባሕሪ ይዛረብ ዘሎ ስእሊ ግን ናይ ባፅዒ ተጠቂሙ ዘሎ ኣሚን ካብዚ ንላዕሊ ፕሮቮኬሽን የለን ካብዚ ንላዕሊ ፕሮቮኬሽን የለን ኣፍ ደገ ባሕሪ ንደሊና ክብል ሓደ ኣርእስቲ እዩ ናይ ኤርትራ ኣፍ ደገ ባሕሪ ባፅዕ ክጥቀም ግን ካልእ ኣርእስቲ እዩ እንታይ ማለት እዩ እዚ ውፁእ ዝኾነ ናይ ኩናት ምቕስቃስ እዩ ተርዲኹምሎ ከምዚ ሚኒስተር ሕርሻ ናይ ኤርትራ ሲ ኢትዮጵያ ትበታተን ከም ዘላ ወይ እውን ንኣባይ ገለ ነገር እንታይ መኽንብል ኢና ኤርትራ እኳ ኣብ ኢትዮጵያ ዝኾነ ኢንተረስት ስለ ዘይብላ ፀገሚ እንታይ ዓይነት ኣብነት ከተቕርብ ትኽእል ከማ ብሓፈሻ ሓደ ሲቲንግ ሚኒስተር ዶክተር እዩ ከምኡ ድማ ኣብቲ ካቢነ ናይ ኣቢ ዘሎ ብዛዕባ ኣፍ ደገ ባሕሪ ንገማግም ባሕሪ ናይ ኤርትራ ተጠቂሙ ወደብ ናይ ኤርትራ ፅርግያን ተተቕርፂ ናይ ኤርትራ ተጠቂሙ እንታይ ጽሒፍ ኣሎ Ethiopia's quest for sea access is framed as a fundamental and enduring national priority driven by the interconnected goals of security, economic prosperity and regional integration. It is grounded on the principle of mutual respect, transparency and regional cooperation. What a dummy. Mutual respect ብልውላው መሬት ናይ ካልእ ሃገር ጥሒሱ ከሎ where is the respect? እዚ ሓደ ግዜ ሚኒስትሪ ሓበሬታ ናይ ኤርትራ ኣቶ የማነ ገብረ መስቀል መሊስሉ ነይሩ ጥንቃቐ ከም ዘድልዮን ልውላውነት ናይ ኤርትራ ብፍጹም ዝቁረስን ዝሽረፍን ከም ዘይኮነ እቲ ፕሮቮኬሽን በዚኦም ዝግበር ዘሎ ድማ ሓደገኛ ንዞባ ኣብ ካልእ ሽግር ዘምፅእ ምዃኑ መሊስሉ ነይሩ ግን መንግስቲ ኢትዮጵያ ፎሬን ሚኒስተር ድዩ ፕራይም ሚኒስተር ድዩ ወይቲ መንግስቲ ብትክክል ዝሰርሕ ነይሩ ተዝኸውን ነዚ ሚኒስተር ተጠንቀቕ ምበለ ነይሩ ምክንያቱ መርገፂ ናይቲ መንግስቲ እንተዘይ ኮይኑ ሓደ ሚኒስተር ናቱ እሞ ናይ ሕርሻ ሚኒስተር ብዛዕባ ልውላዊ መሬት ናይ ኤርትራ ንኩናት ዝዕድም ወይ እውን ንዓለም ለኻዊ ሕጊ ጥሒሱ ቀስቃሲ ዝኾነ ፅሑፍ ኣይምፅሓፈን ኦኬ እዚ ሕጂ መንግስቲ ፕላን ስለ ዘለዎ ኣጀንዳ ናይ መንግስቲ ስለ ዝኾነ ግን ብመንገዲ ሚኒስትሪ ጉዳያት ወፃኢ ስለ ዘይተገበረ እንታይ እዮም ክብሉ ሓደ ናይ ሚኒስትሪ ሕርሻ ናቱ ናይ ግሉ ርእቶ ይዝህብ ዘሎ እምበር ፖሊሲ ናይ ሚኒስትሪ ጉዳያት ወፃኢ ናይ ኢትዮጵያ እኮ ኣይኮነን ኢሎም ከሽኩዕና ከዮም ዝፍጥም ዘሎ ያይ ንሳቶም ሲ ተሸጢሩ ካብኦም ሲ ስማርትሊ ኣክት ይገብርሎ ማለቶም እዩ ዕላማ ግን ኣገይ ኣጀንዳ ናቶም ኣብ ቅስቃሴ ናይ ኩናት ዕግርግር ናይ ኩናት ሙሉእ ብሙሉእ ተኣሊኾም ከም ዘለው ክርዳእና ክኽእል ኣሎ ፕራይም ሚኒስተሮም ኣብ ዝሓለፈ ተዛሪቡ ነይሩ እዚያ ስምዕዋ እሞ ድሕሪኡ ሓንቲ ጽብቕቲ አርቲክል ክበኩም የኛ አቋም ለኤርትራም ለጅቡቲም ለሶማሊያም የሚጠቅመው ሰላማዊ ኢትዮጵያ ካለች የለማች ኢትዮጵያ ካለች የለማች ኢትዮጵያ ከሌለች ያው ችግር መሆኑ አይቀርም። ኢትዮጵያ ትልቅ ሀገር ናት። ትልቅ ፖፑሌሽን ነው። ትልቅ አቅም አለው። ይሄ አቅም ለጥፋትም ለልማትም መዋል ይችላል። ወደ ጥፋት እንዳይሄድ ወደ ልማት እንዲሄድ ወደ ትብብር እንዲሄድ በእኛ ዙሪያ ያሉ ሀገራት የኢትዮጵያ ሰላም ግድ ነው፣ ሰላም ካልሆነች እንጎዳለን ብለው ማሰብ ይኖርባቸዋል። ለዚያ ጥያቄው በህጋዊ መንገድ ተነስቷል። እያየነው ነው፣ እናየዋለን። እጅንታይ ዝብል ዘሎ ማንም ሃገር ምናልባት እታሱ ዝብላ ዘሎ ለንቀነ ዝጥቀመላ ዘሎ ዘረባ ማለት እዩ ናይ ኤርትራ መንግስቲ ንዕስራታት ዓመት ተኸተላ እዩ ኣብ ኢትዮጵያ ሰላማዊትን ርግእትን ሃገር ክትኮይና ንኤርትራ ተኽስባ እያ ዝብል ፖሊሲ ነይሩ መንግስቲ ኤርትራ ክንደይ መንእሰይ ናይ ኤርትራ እውን ማራ ዝሕምሞ ዘረባ እንተሎስ እዩ ንሳቶም ናቶም ረብሓ ኣብ ጥፍኣት ናይ ኤርትራ ከም ዘሎ ዘቐመጥዎ ክኾኑ ከለዉ ከምኡ ድማ ኣክት ክገብሩ ንርኢ ኣለና ኤርትራ ድማ ናትና ረብሓ ኣብ ርግኣትን ሰላምን ናይ ኢትዮጵያ እዩ ዝምርኮስ ክንብል ከለና ክልተ ተጋራጫዊ ሓሳባት ጥራይ ፖሊሲታት ጥራይ ዘይኮነ አንጻር ረብሓኻ ከም ትንቀሳቀስ ዘለኻ ጌርካ ክትወስዶ ምክንያቱ ንስኻ ንሰላምን ርግኣቱን ክትቃለስ ከለኻ ንሱ ግን ንጥፍኣትካ ዝቃለስ ነዚያ ፕሩቭ ክገብረልኩም እየ እዛ ፅሕፍቲ እዚያ ራይዋ እዛ ፅሕፍቲ እዚያ ኤርትራያን ፖስት ዝፀሓፋ እያ ነይራ ምናልባት እዚ መንግስቲ እዚ ሕጂ እውን እንታይ ይዛረብ ኣሎ እንታይ ክገብር ከም ዝኽእል ንክትፈልጡ እዩ አብይ አሕመድ secret pact with TPLF to attack Eritrea ምስ ህወሓት ንህወሓት መራሕቲ ህወሓት መዓስ ሓቲትዎም ንኤርትራ ንኸጥቃዕ መሲልኩም
ኣብ ኩናት ከሎ ማስ Abiy Ahmed's betrayal of Eritrea is underscored by the clandestine meeting that took place in Seychelles in early March 2021. ኩናት ናይ ትግራይ ማስ ጀሚሩ ወርሒ 11 እስራ ጀሚሩ ድሕሪ 3-4 ወርሒ ናይቲ ኩናት ተርጀምሎም ተቀዳማይ ገጽ ምስተኻየደ ኣብ ወርሒ 3 ቢሉ ኣብ መጀመርያ ወርሒ 3 ቢሉ ኣብ ሲሸልስ ትበሃል ሃገር Abiy Ahmed ፍሉይ ልኡኽ ናቱ ምስ ናይ ፍሉይ ልኡኽ ናይ ተጋሩ ርክብ ኣካይዱ መን ተራኺቦም ነይሮም ኣብቲ ኣኼባ The gathering facilitated by the US officials ነዚ ኣኼባ እዚ ድማ መንግስቲ ኣሜሪካ ያሳሊጥዎ aimed to negotiate a ceasefire between the Ethiopian federal government and the Tigray People's Liberation Front. ስለዚ ኣብ መንጎ መንግስቲ ኢትዮጵያን ኣብ መንጎ ዞም ህወሓትን ሓደ ስምምዕ ምቁራጽ ተኽስን ስምምዕን ንኽግበር ሓሳብ ቀሪቡ Key figures in attendance include Tigray's General ጻድቃን ገብረትንሳኤ and Ethiopia's Chief of Staff Field Marshal ብርሃኑ ጁላ ጻድቃን ዝበሃል ድወጆ ከይፃወት ከም ዝነበረ ኣብቲ ኩናት ብዙ ግዜ ተጋሩ ክዛረቡ ሰሚዕና ኣለና ኣብዚ ርክብ ጻድቃን ንህወሓት ወኪሉ እቲ ናይ ትግራይ ወገን ወኪሉ ካብ ኢትዮጵያ ድማ ብርሃኑ ጁላ ነቲ ፊልድ ማርሻል ማለት እዩ ንኢትዮጵያ ወኪሉ ኣብዚ ቦታ ዝተራኺቦም ከም ዝነበሩን እንታይ ከተሰማምዕም a significant part of their discussion involved around their united intent to launch an offensive against Eritrea and while Eritrea was actively supporting the Ethiopian government under Abiy Ahmed's leadership ሓደ ካብታ ኣብቲ ኩነታት ተዘራረቡሉ ድማ ቀልጢፎም ምቁራጽ ተኽሲ ገይሮም ተረዳዲኦም ጻድቃን ተጋሩ ወደ ናይ ትግራይ ህወሓት ዲን ካል ወኪሉ ፊልድ ማርሻል ናይ ኢትዮጵያ ዘሎ ድማ ብርሃኑ ጁላ ምሩኽ ብርሃኑ ጁላ ድማ ነቲ ዘሎ ውግእ ተጠዋቢሎም ኣብ መንጎም ዘሎ ምቁራጽ ተኽሲ ፈሪሞም ብቐጥታ ኤርትራኒ ኣብ ከተትሕን ነቲ ሕቁኡ ተሃሪሙ ዝበሃል ዘሎ ሰራዊት ናይ ፌደራል ንዑ ከተትሕን ኢላ ንዑ ክትሕግዝ ንዑ ከተትሕን ኢላ ኣይኮነት ንኤርትራውን ስለ ዝሃረምዋ ስለ ዝተኮስዋ ግን ንዑ እውን ትሕግዞ ነይራ ነቲ ተወጊኡ ዝመፃ ሰራዊት ቀሊባዶ ኣስትያዶ ገለ ድብሎ ባዕሎም ኤርትራ ስለ ዝገበረቶ ከምዚ ኢላ ንዑ ክትሕግዞ እናፈተነት ከላ ከተትሕነ ኢላ እናፈተነት ኣብ ኢትዮጵያ ነይርቱ ኩናት ኣብ ኤርትራ ኣይኮነን ነይርቱ ኩናት ስለዚ ንኣብ ከተትሕነ ኢላ እናፈተነትን እናሓገዘትን ከላ ብግምጣሉ ኣብ ልዕሊ ኤርትራ መጥቃዕቲ ንምግባር ምስ ጻድቃን ከም ተዘራረቡን ጻድቃን ድማ ናይ ወትሩ መትከሉ ንኤርትራ እንታይ ይደሊ ነይሩ ባሕርናታ ክምንጥል ዝደሊ ሰብ እዩ ባሕርና ኤርትራ ብሓይሊ ክወስድ ዝደሊ ሰብ ምዃኑ ኣብ ዩኒቨርሲቲ ክምሃር ከለኹ ይብል ኩሎም ኣብታ ዩኒቨርሲቲ ብዛዕባ ኣብ ደገ ባሕሪ ናይ ካልኦት መንጥል ኢሉ ዝመሃሮም ሰብ የለን ግን ኩላቶም ሓደ ማስተር ቲሲስ ክፅሕፍ ከለኹ ገለ እዮም ዝብሉ ቲሲስ ከምዚ ሓደ ናይ ሰማይ ሮኬት ንሰማይ ሮኬት ውንጭፍ ዘለካ ገይሮም እዮም ዝገልፅዎ ታንክስ ካብቲ ማስተር ቲሲስ ስለንፈልጦ ካብኦም ንላዕሊ ኣብ ዲስቲንጉሽድ ዩኒቨርሲታት ምስለ ተምሃርና እቲ ዝብልዎ ሓሶት ምዃኑ ንፈልጥ ኢና ኩሎም ንሱ ኢልካ ካልእ ኣለዉ 2-3 ኣለዉ ቲሲስ ክገብር ከለኹ ተረዲዩኒ ገለገለ ይብሉ እዮም እቶም ናይ ህወሓት ምስ ኣብ ወጊኖም ዘሎ ካድረታት ኣብ ናይ ቲሲስ ገለመለ ሓደ ሪሰርች ክፅሕፍ ትኽእል ኢኻ ግን ዘየለ ክፅሕፍ ኣይትኽእልን ኢኻ ሓሶት ክትፅሕፍ ኣይትኽእልን ኢኻ ሓሶት ዘየለ ብኢንተርናሽናል ሕጊ ዘይድገፍ ተጌርካ ድማ ትጓሓፍ ትተርፍ ማለት እዩ መይ ባሓሊፎም እዮም ተሪፎም ንፈልጦ ነገር የብልና ንዑ ኣብ እንዳጓሓፍ ገዲፍካ ሕጂ ኣብ ከምዚ ርሱም ኩናት ከለዉ ነቲ ድራማ ቀይሮም ንኤርትራ ከጥቅዑ እዮም ዝሓስቡ ነይሮም ሰቦ ካብዚ ንላዕሊ ጥልመት ክህሉ ይኽእል ጥልመት ጥራይካ ኣይኮነን እዚ ንስኻ ምስ እናተረዳዳእካ ከለኻ ንዓኻ ንከጥፋእካ በቲ ሓደ ናባኻ ከይዱ ርድኣኒ ይብል ብካልእ ድማ ምፀላኢኻ ነዚ ሰብ ዝከጥፎ ሓግዘኒ ዝብል ካብዚ ዝኸፍእ ሓደገኛ መራሒ ክህሉ የብሉን ሓደ ካብቲ ጠቕላላ እቶም መርሕነት ናይ ኤርትራ ተፀይኖሞ ዘለዉ ነዚ ሰብኣይ ነዚ ኣቢይ ኣሕመድ ማለት እዩ ካብዚ ዝብገስ እዩ ምክንያቱ ቀሊል ክሕደት ኣይኮነ ኣብ ልዕሊኦም ፍፂሙ ንባት ንዓሰብ ወደብ ፀጊኖም ፅርግያታት ሰሪሖም ሓድሽ ማሽነሪ እትዮም ኩሉ ምስ ኣዳለዎ ንሱ እውን ፅርግያ ገይሩ ነይሩ ድሕሪኡ ነቲ መደብ ገዲፍዎ ስለምንታይ ብሓይሊ ክጎብጦ ስለ ዝሓሰበ ከመይ ዝበለ ኣኺስ ዝኾነ ሰብ መሲልኩም ዚ ኣቢይ ኣሕመድ ዝበሃል ስለዚ ተረዲና ንርአዮ ካልእ The covert collaboration exposes a deep betrayal by the Ethiopian leader, showcasing his duplicitous nature, particularly evident in his dealing with his Oromo comrade, Lemma Mergesa. እዚ ድማ ኣብ ልዕሊ መርሕነት ናይ ኤርትራን ኣብ ልዕሊ ኤርትራን ጥራይ ኣይኮነን ከምኡ ገይሩ ልክዕ ነቲ ቀረባ ስልጣኑ ዝሃቦ ናብ ስልጣን ንክመፅእ ዓብ ደገፍ ዝገበሮ ንለማ መርገሳ ከመይ ገይሩ ጠሊሙ ካብ ፖለቲካ ጥራይ ዘይኮነስ ካብ ህዝቢ ትግራይ ካብ ህዝቢ ኦሮሞ ኣነፂሉ ኣብ ስደት ከም ዝነብር ገይርዎ ናይ ኦሮሚያ ፕሬዚደንት ዝነበረ ብህዝቢ ኦሮሞ ዓብ ተቐባልነት ዝነበሮ ዓብ ፖለቲከኛ ኣብ እስራኤል ተማሂሩ ማስተር ዲግሪ ዝገበሮ ባይ ወይ ንለማ መርገሳ ዝምሃሮ ናይ እስራኤላዊ ኣጋጣሚ ኣብ ስዊስ ኣብ ሓደ ፓርክ ኮፍ ኢለ ከለኹ ረኺበ ኣዘራሪበዮ ዓብ ትፅቢት ዓብ ራእይ ከም ዝነበሮ ኣብ ልዕሊ ለማ መርገሳ
أبي أحمد ممسو كم زجرمي نجيرنا في مجمريا ركب I think كنتشان 19 نبينا هنا بسويس بحدا بو تاريخي بيو أقاط أما كنزور كلنا حدا ناي توريست بوتا نرانا غلنا سلام تبهلنا إيرتراين سبو جريد فلت أبي تبي أنا ويتا قميتي توب دبلوماتيو أريجي جنج كميلا نجيرني لما مرقسا إسرائيل تمهاركم زخونن بل حسابهم زخونن أبوليتيكا إثيوبيا عبي تراكس أوز جبو كنسو أبي أحمد كميلو كم زمس أبسلطان معو جر كم زبالون كم زي برهالو نجيرني الزيد ما أبي أحمد بإيرترا يكون بإثيوبيا أوف سبحالله أبز نبره مدرخي أنا ها من البات بعمق أصل لدي فلتهم زنبركو يا maybe interesting كوين نتجا conversation كن قال ركب جرناني نابو جيرجن لو ميزكرو اللي خابز ربع حتى طلع لنا يا أبي أحمد كعل لكم سلوز دلوقية أنت عايز بنزله this covered collaboration okay a piece of opinion this underscores the murky shifting alliances that characterizes the political landscape in the region. Hence it's better to dig in to engage with people through genuine relationships, thus forming real authentic relationship. زي بون الناس تيقولوا أب إيرترا نازورو خلو قالنا قبرو خلو إيرترا دما بكفوت لبي تقبلون كحجزون كعوات خلالو كل نجار كجبرو نادلي نسجن باسع مسرعي تجت بحري تكف سبلة ني مرحنا إيرترا أصنيته زبوتا زناتي كجبري زبل حلم عبروس جير زنبرين عشان يمثل ولا عايد يمثل very dangerous تحساس بازلو سموهان قلت فلت لكم عبروسون كينا نكرسنا تو حدا جوريد وخلو تجمتيلو مستزت فوز اللي خينو نتكالب كدحنا يلو زمزة كتف زخل زحسب مراحي سلدي سلطان بر سلزي دحري عراق ونمزبله قلت كان لمزماس كان كريا كايدة لني كم زبالنا يرترا بريزنت ينقر أب كايرو حنت جزء مسو حند بتاع أولانا تومتيو أب كايرو ناي وداي ناي سودان الرخيبهم نيرو كي تعدم أب تاخي بخمس مثلا أبي أحمد مالتيو أبتا كرسي ناي بريزنت سيازنا براد ما بزي فقاد متيو كم زي زمدنا كم تمحايشة أمسيلو أب تويتر كم زوردون حدا كابتي ناي دراما سموخانو دقي من يرترا زنسريو دحيرو أب ساوث أفريقيا كلت يوم تراخيبهم نيرو فتسيم أبتكو كم زي دلي بريزنت ناي يرترا ذكري سلازي ات دراما منغوزيوم أبي أحمد زفترو عبريتين عن رزلنا تبتفل على سورسز مارينا لنا هجي نزي قدايزي بخلو بمثلالن بزربان سلا مسلا دابيو نابي قلت خيدو لهجي نتوم تقارو بجنزبكو جزوز خلو ناقزي كم بعد زي حجرما لحرقيتها ردا تي جنرال منقاقدي ولا قياس بهالحادث مسيز نبري نسو حنت قناب ميديا كل اللي بالنيرو بزح سلدي تشتت قدايناتو سقع هيزو كلمتيو كلتا بتم تقاري كنت اخذ في التنزلو كوينو تعرفنا تتقراي منقو حجغازي امتي الله انت لا صحيفه الله مسلكم Ethiopia's quest for access is not a file that will be closed until it receives a positive response. Mrs. Keria Ibrahim, former Speaker of Federation Council. زيادة ما حجتها تبلا لا نفتح بحر حتى إثيوبيا كم هذا فايل تزرريبو كعص الزخل ده كونسي حسابها مفتوح نركب كعص الزخل مخانو يعتنقر زلا. Since Ethiopia's sea access issue is not a file that will be closed until it receives a positive response, the peaceful and diplomatic pursuit of sea access that has been initiated must be strengthened and continued, stated. لذي اتحسب زموت ويون بزي ملسك عص الزخل فايل سلزي كوني باون بدبلوماسياهم بسلام منقدن ملسك ساب زركب كنت عرينا ايام زبلو زلوسكي حيل بحرنان سراويتنان اباب لولاو مريتنا كم كنو تسي افقدنا بسلاماون دبلوماسياوين go to hell نعخاتكم امينو نزي سبزي نزي مرحنا تزي امينو افتقناتو افتق بحرناتو سراويتنا اثيوبيا كأتو زفكت ويل اب نفسها بومبا بسعازو تكوس سكيم كما خاطراي زي أبارات كيلو زل مرحنات أمينكا سراويت ناوتو أوش تعدخان كهنت بومباتات ناوتو مسايلات ناوتو ناب حرقة نكأي بحركة وعسيان دحري لك قدامي تبومباناتك أبا خاي كتكسا زيا تيك نزخوني يرتراو من قارزة ليه مثلا لازم مانيا كتشكل ندحر غيلكم يسلاتكم بسوماليا خيتكم وقال لهم سوماليا مس يرترا حق قبل نيرت عليمو بو خيدلو دحري بو خدوات خينو يسلاتكم زبام سبكو يلا زي نبي يرترا قصوم زقبرو زلوغن وصو درامان نتعلم لخاو حقي اتاليلكا نمخات زقبر زلو شفت مخانون Skeria in an interview with Wagahta newspaper stated that Ethiopia's quest for sea access is not a file blah blah. Mr. Keria emphasized that Ethiopia's raising the sea access issue is just legal
is just legal and legitimate unless related is it's appropriate, fair, and a right for the issue to be raised. ስለዚህ ደሞስኩም ወይ ከአበል ክትወስዱ ተደሊኹም ብጉዳይ ናይ ቀይ ባሕሪ ክትዛረቡ ክትክእሉ ኣለኩም ዝብል ዘረባ ብፍላይ ነቲ ካብ ፖለቲካ ውፅኢ ዘሎ ቦታ ግን ዝደሊ ዘሎ ናይ ትግራይ ኤሊት ኣብይ ኣሕመድ ደሞዝን ገለ እናገበረ ከምዚኣ ገይሮም ኣብቲ ሚድያ እናመፁ ርስሓቶም ንክድርብዩ ይደልዮም ከም ዘሎ ብተፈላለየ መንገዲ ድማ ነዚ ዓጀውጀው ክደፍኡሉ ይደልዮም ከም ዘሎ ኢና ንርኢ ዘለና እቲ ጉዳይ ናበይ ክበፅሕ እዩ ቀሲልና ክንሪኦ ንኽእል እዩ ኣብይ ኣሕመድ ነዚ ኣጀንዳ ናይ ባሕሪ ብፍፁም ክገድፋ ከም ዘይኮነ ግን ብኩሉ መንገዲ ኢና ንርኢ ዘለና ስለምንታይ ሓንቲ ኣርቲክል ኣብዚ ወፅያላ እቲ ዘለዎ ፀገም ክልተ ነገራት መክበኩም there was one video if I can find it here let me find that video እዚያስ ክስምዑ ለይ The most expensive country to live, P News reports, citing Numbeo data, ranks Ethiopia 53rd globally and number 1 on our continent for cost of living. This isn't just a statistic, it's the daily struggle of millions. How did a nation with such grand economic promises under Prime Minister Abiy Ahmed reach this point? Join us as we uncover the truth behind Ethiopia's costly crown. First, like, subscribe, and share your thoughts. ከምዚ ንሪኦ ዘለና ሓደ ሪፖርት ከም ዘውፅኦ ኢትዮጵያ is Africa's most expensive country to live in report says ስለዚ እንታይ እዩ ኢትዮጵያ ኣብዚ እዋን እዚ መናብሮ ናታ እቲ ዝኸበረት ሃገር ንኽትነብራ እታ ዝኸበረት ሃገር ዶክተር ኣብቲ ሃገር ዝወሓደ ደሞዝ ካብተን መወዳድርታ ዝተሓተ ደሞዝ ዝወስደሉ ሃገር ክኸውን ከሎ ሂወት ድማ እቲ ዝኸበረ ክበሃል ከሎ እንታይ ዝፈጥር እዚ ዓብ ፀቕጢ ኣብቲ ሕብረተሰብ እዩ ዝፈጥር ኣብቲ ህዝቢ ብዙሕ ህዝቢ እንተለካ መናብሮ ናትካ ድማ ኣመና እንተኸቢሩ ደሞዝ ናትካ ብመጠን ክዓቢ እንተዘይክኢሉ እንታይ ዝፈጥር ናይ ህዝቢ ዘይምርግጋእ ናይ ህዝቢ ነውፂ ይፈጥር ኣብ መወዳእታ ድማ ሓደ ካብቲ እዚ ሕጂ ኣንተባብ ቅድሚት ደምፃኽዎ ናይ ኢራን ኩናት ኣብ ኢራን ዝግበር ዘሎ ነዳዲ ዋጋ እናወሰኸ እንድሕር ከይዱ ነቲ ዘሎ ናይ መነባብሮ ሕቶ መሊሱ ኤክስፕሎሲቭ እዩ ዝገብሮ ገዛ ክራይ ልዕሊ ዓቕምኻ 30%, 4%, 50%, 60% ናይ ደሞዝካ ንገዛ ክራይ ትኸፍል ተለኻ ንእሽተይ ወሰኽ ናይ መነባብሮ እንታይ ዝገብረካ ኣብ ግዳም ሓደር ከም ትኸውን እዩ ዝገብረካ ዝበዝሐ ሰብ ብኸምኡ ፀገም ክህሰብ ተጀሚሩ ድማ እቲ ሕብረተሰብ ኮላፕስ ክገብር ይኽእል እዩ ስለዚ ኣብይ ኣሕመድ ዝገብሮ ዘሎ ናይ ኮሪዶር ልምዓት ብምሉእ ምዕቡል ገዛውቲ ፅቡቅ ገዛውቲ እንተሰሪሑ ንኣብነት እንታይ ዝፈጥር ዘለዎ ገዛ ክራይ ክኸብር እዩ ድሕሪ ሞደርን ሃውስስ ይገብር ኣሎ ዶክተር ናቱ ድማ $7 ዝኽፈል ተኮይኑ ገዛ ክራይ ክንደይ ክኸውን ማለት እዩ ስለዚ እንድሕሪ ሞደርናይዝ ትገብረለካ ከተማኻ እቶም ደኳትር ብመንፅር ደሞዝ ክትውስኸሎም ኣለካ ወይ ነቲ መነባብሮ ኮንቴይን ክትገብሮ ንታሕቲ ከተውርዶ ክትክእል ኣለካ ስለዚ እቲ ዲሌማ ብከምዚ መልክዕ ክቐፅል ከም ዝኽእልን at some point ክፍንጀር ዝኽእል ነገር ምዃኑ እዮም ዝነግሩ ዘለዉ እቲ ናይ ቁጠባ ኩሉ ግዜ ኣብይ ኣሕመድ እውን ኣብ ዝሓለፈ ተዛሪቡ ነይሩ እዩ እቲ ቁጠባ ናይቲ ሃገር ይዓቢ ስለ ዘሎ ግሮውዝ ንገብር ስለ ዘለና ግሮውዝ እናገበርካ ከለካ ድማ ንኢንፍሌሽን ክትቋፅሮ ኣይትኽእልን ኢኻ ስለዚ ኩሉ ዝድምር እዚ ነቲ ሕብረተሰብ ነቲ ህዝቢ ሓደጋ ክወጥቀሉ ከም ዝኽእል እዩ ዝንገር ዘሎ ብርግፅ ኣብ ኣዲስ ኣበባ ፅቡቕ ነገር ተሰሪሑ ከም ዘሎ ኣብቲ ከተማታት ፅቡቕ ኢንፍራስትራክቸር ገይሩ ከም ዘሎ ብዙሕ ቱሪስት ይስሕብ ከም ዘሎ ብዙሓት ኢንፍሉዌንሰርስ ይኣትዉ ከም ዘለዉ እቶም ኢንፍሉዌንሰርስ ኣትዮም ድማ ገለገለ ይብሉ ከም ዘሎ እስከኒሽተይ ኣብዚኣ ከስማዓኩም ምናልባት around $800 per month exclamation. For example, a single person in Addis Ababa needs around $800 per month excluding rent for basics. A family of 4, over $2,700 monthly. These figures are astronomical, far exceeding what most Ethiopian households, including civil servants, earn. Food prices are skyrocketing, transportation is prohibitive, and stagnant wages mean the purchasing power of ordinary citizens has plummeted dramatically. When Prime Minister Abiy's dollars per month ተብላሎ ኣብ ኢትዮጵያ በዚ ሕጂ ዘሎ ብፍላይ ኣብ ኣዲስ ኣበባ ብዘሎ ስታንዳርድ ናይ ላይፍ ሓደ ሰብ ንበይኑ ንኽነብር ተኮይና ኣብ ኣዲስ ኣበባ ኖርማል ሂወት ንኽነብር $800 ኣታዊ ክህልዎ ኣለዎ ይብላ ኣሎ $800 እንታይ ማለት እዩ ስታንዳርድ ላይፍ ኣብዚ ኤውሮጳ ክነብር ከለና ሓደ ሰብ ተኮይንካ ሓንቲ ክፍሊ ወይ እውን ክልተ ክፍሊ ዘለዋ ኣፓርተማ ክትሕዝ ክትክእል ኣለካ ሽዑ ገዛ ክራይካ ክትከፍል ኣለካ መናብሮኻ ክትከፍል ኣለካ ገለ ብከምዚ ስታንዳርድ ላይፍ ብከመይ ዝዕከን ሽዱሽተ ኮንካ ኣብ ሓደ ናይ ዚንጎ ገዛ ተፀጋዒካ ምንባር ማለት ኣይኮነን ዝሰርሑ ዘሎ ገዛውቲ ይሰርሕ ኣለኹ ክብል ከሎ ኣፓርተማታት እዩ ዝሰርሕ ዘሎ ስለዚ ሰባት ኣብ ናይ ድኻታት ተጨቃጭቆም ዝነበሩ ገዛውቲ ኣፍሪሱ ምዕቡል ዝኾነ ፓላሶታት ዝሰርሕ ኣለኹ እዩ ዝብል ዘሎ ብካልእ ዘረርባ
اتمنى بابرو automatically نزبس حسب disqualify يزقبر نتيوت 4 قرعة وي 3 قرعة نزلوا سبك كندي يبصح له يبلالو which is ridiculous ابي اوروبا كمان كمو يلن 3700 دولار كلو خلالو سدرا كل تقلعو زلون كعبين تعر خوينا مسجزو من اسم النابرو من مسحكم اسم مقبو من مقبي يخبرالو النابرو يخبرالو بزمن قدزي من كنبري خلي 3700 دولار كبحال كله حسب ندحر بالكايو ابو حدا تقرات رايسه كندو كتزغل اب سويسرلاند افريج سالاري 3000 كاب 3000 عم شفت 4000 زسرح كتب له تغليق مينيمم ويج اسرع هذا كساب 25 كم ستيتو سلاد فلاله كم زغبل كله جن كندزي ገንዘብ ካይድ ለካ ንክትነብር ማለት ማለች ክትገብር ትغليق افكار ገዛ خراي كاب كتما ናብ كتما سلازي فلاله يخبري ግን جنرالي كمز عينت اتاوي دكتور تزبلص دمو زلو 7 دولار تخفل دلو كمي غير نزي وتزافورت قبر زغل كاديس ابا طفاي خاطبلو كاديس ابا تطفيو خمن او خسرح anyway it's a very complicated situation زي نعبي احمد صبا زليو ناي دراما سبسل زغونه مصيوم كتحنو وديم ايات حنو وديم نعز ملكاتيو حنت ارتيكل ابزراخوا بخرينا زبال Ethiopia's economy is in a critical state facing severe meltdown زبل ኢትዮጵያ ቁጠባ ኣብ ሓደገኛ ክሪቲካል ዝኾነ ደረጃ ከም ዘሎን ክመክት ከም ዝኽእል እትቁጠባ ድማ ዝገልጽ ሓበሬታ ይቦም ነይሮም ነዋሕ ኣርቲክል ስለ ዝኾነት ሳማራይዝ ገይረያ ነይረ እንታይ ኢሎም ነይሮም እንታይ ትጸገም ኣብቲ ቁጠባ እዚ 22 ወርሒ 6 2015 ዝወፅ ሓበሬታ እዩ ኪ facts and figures መጀመርያ ዕዳ ናይቲ ሃገር ኢሉ public debt is at 37% of GDP ሕጂ ሕማቕ ኣይኮነ 37% ናይ GDP per definition ሕማቕ ማለት ኣይኮነ معناته ልዕሊ 100% ዝኾነ ናይ ባዕል ኣሜሪካውን ስለ ዘሎ ካብቲ ቁጠባ ሕጂ እሱ ብደፊኒሽን ሕማቕ ማለት ኣይኮነን ግን with 47% of revenue allocate to debt servicing እዚኣ ተጸገመች 37% ናይ GDP ዕዳ ምህላውካ ኣይኮነን ጸገም ትጸገም 47% ናይቲ መንግስቲ ዝረኽቦ ኣታዊታት ነቲ ዕዳ ወለድ ናቱ ንምኽፋል debt servicing ማለት ነቲ ናይ IMF ይኹን ናይ ካልኦት ንኽትከፍል 47% ካብቲ ናትካ ኣታዊታት መንግስቲ ካብ ዝረኽቦ ኣታዊታት ዕዳ ናቱ ወለድ ክኸፍል ክኽእል ኣሎ The annual cost of internal conflict is estimated to at 2.8 billion ከምኡ ድማ ዓመት ዋጋ ናይቲ ኣብ ውሽጢ ዓዲ ዘሎ ውግእ ዕግርግር ኩናት 2.8 ቢልዮን ወርልድ ባንክ ዝሃቦ እዚ ስለዚ ክሳብ 2.8 ቢልዮን ንዓመት ክሳራታት ንኩናት ይውዕል ከም ዘሎ ወይ ብሰንኪ ኩናት ይጠፍእ ከም ዘሎ እዩ ዝነግር ዘሎ ካልእ ትግራይ war impact ናይ ትግራይ ኩናት ዝፈጠሮ over 600,000 deaths reported with significant economic disruption ካልእ ናይ ሓደ ዩኒቨርሲቲ ዝበሎ ይዝኻ ጌንት ዩኒቨርሲቲ ዝበሎ ልዕሊ 600,000 ሰባት ክሞቱ ከለዉ ቁጠባ ድማ ኣመና ከም ዝተበላሸወ privatization shortfall ናይቲ private sector ኢሎም ናብ private ዝቕይርዎ ዘሎ ዝፈጠሮ ፀገም partial privatization of Ethio Telecom resulted in an 850 million shortfall ከምኡ ድማ እቲ privatization ነቲ ኢትዮጵያን ቴሌኮም ንኻልእ ናብ private sector ክሸጦ ዝሓሰበ ከምቲ ዝደለየ ይኸይድ ከም ዘሎን ከምቲ ዝድለ ኣታዊታት ይረኽበሉ ከም ዘየለን inflation and growth inflation dropped from 30% to 13% ይብሉ ንኣብነት ኢንፍሌሽን ካብ 30% ኣብ 2023 ናብ 13% ኣብ 2025 ወዲሉ ኣሎ with GDP growth projected at 6.4 National Bank of Ethiopia ከምኡ ድማ poverty ድኽነት ድማ 72% of Ethiopia's 130 million people live in multidimensional poverty the highest global UNDP of Oxford ማለት እዩ ኣብ ኢትዮጵያ 72% ህዝባ ካብቲ 130 ሚሊዮን ካብ በፅሑ ሕጂ አይደኖ ካብ 130 ሚሊዮን ናታ 72% ናቱ ኣብ ዝኸፈ ድኽነት ማልቲ ዳይሜንሽናል ፖቨርቲ ብደሞዝ ብገለ ደይኮነስ ብጥዕና ብመናብሮ ብገዛውቲ ብትምህርቲ ብኩሉ ኣብ ኩሉ ዳይሜንሽንስ ኣብ ድኽነት ደረጃ ከም ዝነብር UNDP ዝሃበ ሓበሬታ ማለት እዩ refugee projection over 3 million refugees could reach Europe by 2026 ስለዚ ክሳብ 3 ሚሊዮን ዝኾኑ ስደተኛታት ንኤውሮፓ ክመፁ ከም ዝኽእሉ ኣብ 2026 if current trend continues ኢሎም ገይሮም ኣለዉ ስለዚ ብሓፈሻ ንኤውሮፓውያን ክትእምን ተኮይንካ ስደተኛታት ክመፁኹም እዮም ትብሉ ኣለዉ ክትብል ኣለካ ሜይን ፖይንት ኢሎም ኣብዛ ውሪዶሞ ዘለዉ እቲ ቀንዲ ፀገም ናይቲ ፀገም leadership failure ፀገም ናይ መርሕነት ምዃኑ Abiy Ahmed's strategic miscalculation, including ignoring intelligence warning before the Tigray war, have exacerbated economic and political instability. ብዙሓት ሰባት ኣብቲ ኩናት ናይ ትግራይ ክመፅእ ዝኽእል ነገራት ነጊሮሞ ከለዉ ናይ ስላይ ሓበሬታ ተዋሂቦ ከሎ ዝፈጠሮ ነገር ሓደ ካብኡ እዩ ኢኮኖሚክ ሚስማኔጅመንት
ካልእ Gegen economy policy, liberalization efforts such as Ethio Telecom privatization lacked institutional support, leading to economic losses and increased debt. ከምኡ ድማ እቲ privatization ወይ liberalization ዝግበር ዘሎ ጌጋ መንገዲ ስለ ዝኽተል ዘሎ ውፅኢት የምፅእ የለን። ሳልሰይቲ conflict driven crisis ቁጠባ ናቶም ብኮንፍሊክት ብኩናትን ብገለን ብዕግርግርን ዝዝወር ዘሎ ቁጠባ ስለ ዝኾነ ወይ ዕግርግር ስለ ዘሎ ongoing conflicts in Tigray, Amhara, Oromia drain resources and fuel fragmentation with 17 armed groups active across 40% of rural Ethiopia Peace Observatory. ስለዚህ እቲ ዝዓበየ ፀገም ናይቲ ሃገር ድማ በዚ ኣብ ውሽጢ ዓዲ ዘሎ ኮንፍሊክት ወይ ከዓ ዕግርግር ምዃኑ ክሳብ 17 እጡቃት ጉጅለ ተፈላለዩ 17 ብረት ሒዞም ተንስኦም ዘሎ armed groups ኣብ ትግራይ ይኹን ኣብ ኣምሓራ ይኹን ኣብ ኦሮሚያ ከም ዘለውን 4% ናይቲ ገጠራት ናይ ኢትዮጵያ ድማ ኣብ ትሕቲ እዚኦም ሰባት ወሪዱ ከም ዘሎ ናይ ኢትዮጵያ Peace Observatory ዝበለ እዚ fragile macroeconomic stabilization and social impact ስለዚ ብሓፈሻ እቲ ሃገር ኣብ ሓደ ጥርዚ ናይ ኮላፕስ ናይ ምግባር ከም ዘላ ደምዳም ዝኾነ ኣርቲክል ተጻሒፉ ከም ዝነበረ ኢና ንርኢ ዘለና ከትኩም ክትሪእዎ ትኽእሉ ኢኹም በዓልኩም እቲ ኢኮኖሚ ኣብ ዘለኩም ኣርቲክል ከትኩም ራይዎ ሕጂ ንእሽተይ ሽፍት ክንገብር ናብ ዓለም ምክንያቱ በይንና ይኮና ንነብር listen Between the United States and China is no longer a distant possibility. It's becoming a question of when, not if. Both sides are rapidly militarizing, circling each other like giants in the dark. Taiwan is the spark. Semiconductors are the fuel, and global stability is the cost. The world may hope for peace, but behind closed doors, every move points to war. From shifting demographics and collapsing economies to stealth fighters, cyber attacks, and nuclear brinkmanship, this isn't just a rivalry, it's a countdown. So why is a US-China war? ብሓፈሻ እንታይ ዝበሃል ዘሎ ኣብዚ እንትሕሪናዮ ኣብ መንጎ ኣሜሪካን ቻይናን ክግበር ዝኽእል ኩናት ናይ ሕልሚ ዘይኮነሲ ናብ ተግባር ክኸይድ ዝኽእል ኩነታት ምዃኑ ምግንዛብ ከም ዘድሊ ምክንያቱ ኣሜሪካን ቻይናን ዝገብርኦ ዘለዋ ኩነታት ኣብ ግምት ኢኻ እቲ ዘለዎ ውድድርን ብፍላይ ኣሜሪካ ኣብ ኢራን ዝገበረቶ ኩነታትን ወታደራዊ ምንቅስቃሳትን ድሕሪ ኢኻ ኣብ መንጎ ቻይናን ኣሜሪካን ዘሎ ኩነታት ናብ ኩናት ክቕየር ኣይክእልኒ ኢልካ ምግምጋም ክሳዕ ክንደይ ጌጋ ካልኩሌሽን ክኸውን ከም ዝኽእል ዝእምቱ ክኢላታት ካብ ግዜ ናብ ግዜ እናበዝሑ ይመፁ ኣለዉ ስለምንታይ ኣሜሪካ ንቻይና በቲ ካልእ ንሳ ትፈልጦ ኮንቨንሽናል ወይ እውን በቲ ልሙድ ኣገባብ ናይ ምቕርቃር ቀርቂራ ከተትክማ ከም ዘይትኽእል ኣብ መደምደምታ ትበፅሓሉ ግዜ ቀሪቡ ኣሎ ቻይና በቲ ንሳቶም ዝፈልጥዎ ኣገባብ ኣቀራቅራ ዓፂኻ እገዳ ጌርካ ኤክስፖርት ኮንቴይን ገለ ጌርካ ንቻይና ንከተውድቓ ዘሎ ተኽእሎ very difficult እዩ ስለዚ እቲ ዘሎ ኩነታት ኮይኑ ተሪፉ ንእሽተይ ፀብለልትነት ኣብ ወታደራዊ ዓቕሚ ስለ ዘለና እቲ ቀንዲ ዘፍርዮም ዘለና ኣሜሪካ ኸ ነዛ ሕጂ ዘለና ፀብለልትነት ተደይ ተጠቂምናላ ግዜ ክኸይድ ከሎ ግዜ ንኣድቫን ንቻይና እዩ ዝጠቅም ይፈልጡ እዮም ስለምንታይ ንቻይና ይጠቅም ቁፅሪ ሓደ ዕዳ ናይ ኣሜሪካ ኣመና ብዝቐልጠፈ መልክዕ ይኸይድ ኣሎ ኣመና ስለዚ እንታይ ማለት እዩ ኣሜሪካ ካብ ሕጂ ዘላቶ ንዓመታት ዝገደደ ይክኸውን ካብ ዓሚ ካብ ንዓመታ ድሕሪ ንዓመታ ዝገደደ ይክኸውን ስለምንታይ መጠን እቲ ናታ ዕዳ ዝዓበየሉ መጠኑ ወለድ ናይቲ ዕዳ እናሓነቓ ክኸይድ ይኽእል እዩ ስለዚ ነቲ ዕዳ ድሕሪ ክሓንቃ ኮይኑ ነቲ ዕዳ ናይቲ ዕዳ ወለድ ንክትከፍል ዝበፅሐ ባጀት ናታ ነቲ ህዝባ ይኹን ንምዕባለያ ገዲፋ ወለድ ናይ ዕዳ ክትከፍል ክትፍትን እያ ነቲ ዕዳ ምንታን ክትከፍሎ ኢላ ነቲ ኢንትረስት ሬት ወይ ገለ ማኒፕሌት ክትገብር ተጀሚራ ድማ ኩሉ እቲ ስታክ ማርኬት ይኹን ካልእ ክራሽ ክገብር እዩ ንቻይና ድማ ብዝበለፀ ንላዕሊ ክትመፅእ ዕድል ክባዩ ስለዚ ክትፈትሖ ዘይትኽእል ዳይሌማ ኣጋጢምዋ ስለ ዘሎ እቲ ኩናት ኣይከኣልኒ ወይ እውን ከጋጥም ኣይኮነን ዝብል ካልኩሌሽን ዳርጋ ኣብ መብዛሕትኡ ሲናርዮታት ፕላን ዝገብሩ ዘለዉ ካብ ግዜ ናብ ግዜ ካብ ኩነታት ናብ ኩነታት ክግበር ዝኽእል እምበር ኣይግበርኒ ዝብል ካልኩሌሽንስ ዳርጋ ጌጋ ካልኩሌሽን እምበር ኣይፍፀምኒ እቲ ኩናት ወይ እውን ክበፅሑ ይክእሉን እዮም ናብ ኩናት ምባል ኣብዚ እዋን እዚ እቲ ፕሮባቢሊቲ እቲ ተኽእሎ ናቱ እናጎደለ ይኸይድ ከም ዘሎ ኢና ንርኢ ዘለና ኣሜሪካ መጠን ብንፅርፅሮት ብሕርቃን ወይ እውን ብኣግረሲቭሊ ንቻይና ከተውድቓ ትፍትኖ ዘላ መጠኑ ምስ ግዜ እቲ ኩነታት ከምቲ ዝደልዮ እንተደይከይድሎም ናይ ግድን ገለ ስጉምቲ ክገብሩ እዮም እዚ እንድሕሪ ኮይኑ ቻይና ከንታይ ክገብሩ እዮም ስቕ ኢሎም ድዮም ክወጥቁሎም ዝኽእሉ ወይስ ሓንቲ ከይገበሩ ከይተኮሱ ድዮም ክወጥቁ ወይ ውልሲ ለልኹሉ ቻይና ንጉዳይ ናይ ዩክሬን ብቐረባ ይከታተልዎ ስለ ዘለዉ ኣሜሪካ ምስ ምዕራባዊ ሃገር ኣብ ዩክሬን ዘጋጥማ ዘሎ ምስ ራሻ ፅቡቅ ትምህርቲ ወሲዶም ኣለዉ ናብ ኢራን ዝገብርዎ ዘለዉ ኣብ ካልኦት ሃገራት ዝገብርዎ ዘለዉ ኩሉ ይርይዎ ስለ ዘለዉ እቲ ኩነታት ቀልጢፉ ናብ ካልእ መዓዝን ከይከዶ ከሎ ዘድልዮም ካልኩሌሽን ይገብሩ ኣለዎም ሓደ ካብቲ መዋግእ ቦታ
ታይዋን ክኸውን ከሎ ኣሜሪካ ንራሽያ ንምውዳቕ ዩክሬን ተጠቂሞም ክንብል ከለና ንቻይና ንምህራም ድማ ታይዋን ዝበሃል ድራማ እዮም ክጥቀሙ ምክንያቱ እቲ ታይዋን ዝበሃል ድሮ ኣካል ናይቲ ፖለቲካ ንቻይና ንምቁፅፃር ተጠቂሞም ኣለዉ ከምኡ ድማ ፊሊፒን ዝበሃል ሃገር ኦልሞስት ዳርጋ ሒዞም ኣለዉ ኣብ ላዕሊ ድማ ጃፓንን ሳውስ ኮሪያን ዝበሃላ ሙሉእ ብሙሉእ ኣሜሪካ ትዝውረን ኣለዋ ስለዚ እቲ ኩነታት ናራኣናዮም ነገራት ምቁፅፃር ወይ ናይ ኢራን ዶ ናይ ገለ ጠጠው ምባል ኣብዎም ስለ ዘሎ እምበር ጀነራሊ እቲ ኩናት ናበይ ገፁ ክኸይድ ከም ዝኽእል ኢና ንርኢ ዘለና ካልኣይ መዋግእ ቦታ ኮይኑ ዘሎ ድማ እዚ ይስምዑ Track ships. Zoom in. If you open a map that tracks ships, zoom in on the Indian Ocean, then turn on live tracking, the vital arteries of global commerce become obvious. Without access to it, trade between Europe, the Middle East, Africa and Asia would basically grind to a halt. These are the choke points, the critical passages that fuel the world economy. For India, they're non-negotiable, carrying almost all its trade and energy. Since the Indian Ocean is named after India, it is quite integral to India's worldview. But it's also important to another giant. China is pouring billions into ports, infrastructure and naval expansion. And that has India alarmed. China is not a violation. ካልኣይ ናይ ዓውደ ኩናት ቦታ ክኸውን ዝኽእል ዝበሃል ዘሎ ድማ ህንዳዊ ውቅያኖስ እዩ ህንዳዊ ውቅያኖስ ማለት ድማ ከምቲ ሽሙ ኢንድያ ዝበሃል ኣብኡ ዓብ ፅልዋ ዘለዎ ክኸውን ከሎ ብካልእ መንገዲ እዚ ህንዳዊ ውቅያኖስ ሓደ መቆፃፀሪ ናይ ንግዲ ክኸውን ከም ዝኽእልን ናይ ሓይሊ ባሕሪ ኩናት እዚ ትሪእዎ ዘለኹም ቻርት ናይ ዓለምና ንግዲ ከመይ ኢሉ ከም ዝቀሳቀስ ናይ መራኽብ ጉዕዞ ንኽትርኢ ዘርእየካ እዩ ስለዚ ፓወር ፕሮጀክሽን ወይ እውን ሓይልኻን ድልውነትካን ኣሰላልፋናትካን በይዛትናትካን ኣብዚ ቦታ እዚ ኣደሊልካ መሓዝ ማለት ልዑል ኣስተዋፅኦ ክህልዎ እዩ ኣብዚ ቦታ እዚ ዘለዋ ሃገራት ድማ ደሴታት ይኹና ንኣሽቱ ሃገራት ኣመና ቅልጡፍ ዝኾነ ኩናት እዩ ዝካየደለን ዘሎ ምስመን ንኽውግና ማለት እዩ እቶም ሓያላት ዝኾኑ ሃገራት ድማ ምስ ሓደ ከይወገኑ ንኩሎም ገጅፍ ኢንቨስትመንት ንክገብሩሎም ክቀራቅርዎምን ከወዳድርዎምን እዩ ዝረአ ዘሎ ስለዚ ኣጋይን ካልኣይ ከምቲ ሳውስ ቻይና ሲ ዝበሃል ኮንቴንሽስ ወይ ተወዳዳሪነት ዝረኣየሉ ዘሎ ህንዳዊ ውቅያኖስን ብግድዩ ኣብዚ ቦታ እዚ ብፍላይ ኣሜሪካን ቻይናን ከምኡ ድማ ህንዲ ከም ናታ ቦታ ኢላ ትፈልጦ ወይ ናታ ስፊር ኦፍ ኢንፍሉወንስ ክኸውን ዝደልዮ ቦታ ቅልጡፍ ዝኾነ ኩነታት ኢና ንርኢ ዘለና ኩሉ እዚ ንሪኦ ዘለና ድማ እዚአን ንሪአን ፀናሕናን ሰለስተ ኣርባዕተ ቦታታት ረእይወን ስትራይት ኦፍ ማላካ ዝብል ኣሎ ናይ ባቤል መንደብ ምሕንቆ ወይ እውን መፃብቦ ስዊስ ከናል ከምኡ ድማ ናይ ወሽመጥ ናይ ሓርሙዝ ማለት እዩ እዚአን ኣርባዕተን ድማ ዓብ ናይ መወዳደርን ናይ መሕነቕን ቦታን ነዚ ሕጂ ዝግበር ዘሎ ንግዲ ዓብ ኣገዳስነት ዘለዎ ቦታታት ምዃነን እየን ዝንገራ ዘለዋ ኣብዚአን ዘለዋ ሃገራት ድማ ካርድታት ናተን ብትክክል ክፃወታሉ ተጀሚረን ብዙሓት ሓይልታት ክቀዳደሙላ ንኽእሉ እዮም ስለዚ ኣብዚ እዋን እዚ ኣክቲቭ ዝኾነ ዲፕሎማሲ ምግባርን ንሽርክነት ምግያይን ኣስተዋፅኦ ከምፅእ ዝኽእል እዩ ንዓኻ ስለ ዝፈትውን ስለ ዝደልዩ እንተይኮነ ሓደክ ንናቱ ረብሓ ንናቱ ፅልዋ ንናቱ ኣሰላልፋ ንናቱ ሓይሊ ንናቱ ቀፃልነት ንከውሕስ እንድሕር ኮይኑ ዶሚኔሽን ናቱ ከውሕስ ኮይኑ ግድን ኣብዚ ውድድር እዚ ኢዱ ክእትለዎ ወይ እውን ገለ ነገር ክገብር ክኽእል ኣለዎ ነዚ ንብሎ ዘለና ድማ ሓደ ካብቲ ኣክቲቭ ዝኾነ ዲፕሎማሲ ኢኮኖሚክ ሽርክነት ክትገብር ክትክእል ኣለካ ኣሚን ሓደ ግዜ ቅልጡፍ ዝኾነ ብዙሕ ምንቅስቃሳት ክግበር ኣይርአን ኤርትራስ ብዙሕ ዲፕሎማስያዊ ምንቅስቃሳት ክትገብር ምደለኹ ኣነ ከም ኤርትራዊ ዜጋ ማለት እዩ ናይ ኤርትራ ፎሬን ሚኒስትሪ ሲ ቀፃሊ ኦን ደ ሮድ ክኸውን ይግብኦ ይብል ኣነ ቀፃሊ እናኸደ ወላ ነተን ካልኦት ዓበይቲ እስከ ግደፈን ኣሜሪካን ኤውሮፓን ግደፈን ናብተን ሃገራት ኤስያ ናብ ገለመለ ድዩ ናብ ህንዲ ድዩ ናብ ቻይና ድዩ ናብ ኣብኡ ዘለዋ ሃገራት ኢንዶኔዝያ ድዩ ናብ ማሌዥያ ድዩ ናብዘን ሃገራት ዓረብ ድዩ ገለ ኣብ ኩሉ ቀፃሊ ፃዕሪ ክግበር እንተዝኽእል ከም ናተይ ትምኒት ማለት እዩ እቶም ኣምባሳደራት ኣብኡ ዘለዉ እውን ቀፃሊ መዓፁ ክኩሕኩሑ እንተዝኽእሉ ረብሓታት ናይ ኤርትራ ምስቲ ዘለና ፍሉይ ፀጋታት ፍሉይ ስትራቴጂካዊ ኣገዳስነት ኤርትራ ክትረብሕ ምኻለት ከም በዓል ማሪሸስ ዝበሃላ ንኣብነት ብዙሕ ረብሓ ካብኡ ረባ ከም ዘለዋ ጅቡቲ እውን ብዙሕ ረብሓ ካብዚ ትረክብ ከም ዘለዋን ካልኦት ሃገራት ነዚ ስትራቴጂካዊ ቦታ ዘለወን ድማ ብዙሕ ረብሓታት ይገብራሉ ከም ዘለዋን ብመንፅሩ ድማ ካብ ውሽጠን ካብቲ ከባቢየን ዝመፅእ ስግኣታት እውን ነብሰን ናይ ምጥሓን ተኽእሎ ኣለወን እወ ውሽጥኻ ድሕሪ ርጉእ እንተዘይኮይኑ ሓድነትካ እንተዘይሕይልካ እቶም ንስኻ ትእምፆም ዘለካ ሓደጋ ክፈጥሩልካ ክእሉ እዮም ግን ኣጋይን ጅቡቲ ዝኣክል ጫቁይት ሃገር ነዚኦም 6-7 ሃገራት ክቋፀር ዓቕሚ እንተለዎ ኤርትራ ክትቋፀረሉ ዘይትኽእል ዓቕሚ ድማ የብላን ዝብል እምነት ኣለነን
ኤርትራውን ልክዕ ካብ ጅቡቲ ክንሓመቕ ኣይንኽእልና እንተዘይሓይሽና ብኩሉ መለክዒ ስለዚ ምስ ካልኦት ሃገራትና ሰራሕና ክንረብሓሉ ንኽእል ኩነታት እውን ክፍጠር ይኽእል ይኸውን እዩ ዝብል እምነት ኣለኒ ክልተ ርኢኹም ኣለኹም እቲ ሳልሳይ ዓውደ ኩናት ድማ በዚ ይመስል When China imposed its rare earth export restrictions in April 2025, many in the West dismissed it as economic posturing by the country. But as the conflict across Gaza, southern Lebanon, and now Iran deepens, Israeli weapon systems are beginning to falter under sustained pressure of heavy usage. It's dawning on many countries, although they still do not fully comprehend, that this will be a calibrated geopolitical strike, should China wish it to be. One that doesn't require a single bullet. Welcome to the 21st century warfare, when minerals and not missiles may determine who wins and who never fires at all. More details on this in a few minutes, but you may recall that earlier this month... እንታይ ትብል ኣላ ኣብዚ ሪፖርት እዚ ቻይና ነቲ ዓውደ ኩናት ድሮ ጀሚሮም ከም ዘሎ እያ ትነግር ዘላ ቀዳማይ ናይቲ ዓውደ ኩናት ካልኩሌሽን ናቶም ድማ ንኣሜሪካ ነቲ ወታደራዊ ሓይሊ ናታ ኣፅዋር እተፍርየሉ መሓውራት ንዑ ክትሃርም ክትክል ኣለዋ እንታይ ይስኸ ሓደ ካብቲ ኣብዚ እዋን እዚ ንዶናልድ ትራምፕ ኣንጻር ቻይና ዝገብሮ ዝነበረ ታሪፍን ገለመለን ኩሉ መንገዱ ከም ዝቕይር ዝገበሮን ዝቐርቀሮ ሓንቲ ኣርስትያ ነይራ ንሳ ድማ ቻይና ዝተኸተለቶ ኤክስፖርት ኮንትሮል ዝበሃል ቴክ አ ሰንተር ስቴጅ ኣት ዩኤስ ቻይና ትሬድ ቶክስ እንታይ ማለት እዚ ንኣፅዋር ናይ ኣሜሪካ ኤር ዲፈንስ ሲስተም ይኹን ሚሳይልስ ይኹን ነፈርቲ ኩናት ይኹን ንኩሉ ኣድቫንስድ ኣፅዋር ንምግባር እዚ ሬር ኤርት ዝበሃል ማግኔት ዝብልዎ ማዕድናት ብዘይሶም ክሰርሑ ይትኽእል ኢኻ ነዚ ድማ 90% ቻይና እትቋፅሮ ከተውፅእ ትኽእል ኢኻ እቲ ናይ መወዳእታ መፃረይ ሙሉ ብሙሉእ ክትረክብ ተደሊኻ ቻይና ጥራይ ትገብሮ ንዑ ክትገብር ትዕር ኮይንካ ድማ ሓደ 3-4-5 ዓመት የድልየካ ኢንቨስትመንት ማለት ስለዚ ቻይና ነዚ ኩነታት ቤላ ጌራ ነቲ ዲፈንስ ኢንዱስትሪ ናይ ኣሜሪካ ኣብ ዩክሬንን ኣብ እስራኤል ኣብ ጋዛ ሕጂ ድማ ኣብ መን ኢኻ ትብሎ ኣብ ኢራን ዝገብሮ ዘሎ ብዙሕ ኣፅዋር የጥፍእ ስለ ዘሎ ነቲ ዲፖዚት ናቱ ነቲ መኻዚኖ ናቱ ንኽመልእ ብዙሕ ጥረ ነገር ካብዚ ስለ ዘድልዮ ዘሎ ንዓን እዮም ሓኒቆም ሒዞሞ ዘለዉ ንዑ ኣይንሸጥና ብምባል ቤላ ጌራ ዶናልድ ትራምፕ ነቲ ምምሕዳር ናቱን ነቲ ጎዲልዎ ዘሎ ናይ ኣፅዋር መኻዚኖ ንኸመልእ ክጓየዝ ዝደሊ ዝነበረ ሓያል ወታደራዊ ዓቕሚ ንክሃንፅ ዝፍክር ዘሎ ንዑ ንኸይሰርሕ ቤላ ጌሮም ብገረሩ ሒዞም ኣለዉ እዚኣ ድማ ሓንቲ ካብኣቶም ንነዊሕ ኣድቫንቴጅ ክትቦም ትኽእል እያ ንሳቶም ኣብ ኩናት የለዉ ገለ የለዉ ዘድሊ መኻዚኖኦም ብቕልጡፍ እናመልኡ ከለዉ ቻይና መሊኦም ኣለዉ ግን ቀፃሊ ክመልኡ ኣለዎም ኣሜሪካ ነቲ ኩሉ ኣጥፊዕቶ ዘላ ኣፅዋር ኣብቲ ዝሓለፈ 3-4 ዓመት ንዑ ክትክእ ግዜ የድልያ ብዝቐልጠፈ ንኽሰርሕ ድማ እዚ ጥረ ነገር ብብዝሒ የድልያ ንዑ ንኸይረኽቡ ድማ ዓፅዮሞም እስራኤል ኣብቲ ኩናት ኣብዚ እዋን እዚ ነዛ ቪድዮ እናገበርኩ ከለኹ እስራኤል ብመንገዲ ሃገራት ዓረብ ጌራ ንኢራን መጥቃዕቲ ጠጠው ከተብሎ ትሓትት ከም ዝጀመረት ዝገልፅ ሓበሬታ ወፂእ ኣሎ ኢራን ግን ኣብዚ እዋን እዚ ጠጠው ክትብል ድሌት የብላን እቲ ሕቶ ድማ ኤር ዲፈንስ ሲስተም ናይ እስራኤል እናተወደአ ይኸይድ ከም ዘሎን ንዑ ንኽትክእ ካብ ኣሜሪካ ንምርካብ እውን ኣሜሪካ ድሮ ሓደ ክንደይ ኣዋርሕ ቀፂሉ ኣሎ እዚ ፀገም ዝኻብ ዘጋጥም ነዚ ንክፈትሕዎ ናብ ሎንዶን ከይዶም ናብ ጀኔቫ ከይዶም ቻይና ግን ቤላ ጌሮም ፈሊጦሞም ኣለዉ ትኻልእ ክንፈትሓልኩም ንኽእልና ነዚ ግን ኣመና ኮንትሮል ጌርና ኢና ክንገብሮ ንኽእል ብምባል ፅቡቅ ጌሮም ኣሲሮሞም ከም ዘለውን እቲ ዓውደ ኩናት ሎሚ ናይ ነዊሕ ስትራቴጂካዊ ካልኩሌሽን ዘለዎ ጥራይ ዝዕወተሉ እምበር ብስምዒ ዘሊልካ ቦምባ ስለተኮስካ ዝፍታሕ ነገር ከምዘየለ እዩ ዝንገር ዘሎ ስለዚ ቻይና ሃዝ granted rare earth export license to some firms commerce ministry says ስለዚ ነቶም ምስ ዲፈንስ ዘይተሓሓዙ ወይ እውን ካልኦት ነገራት ዕድላት ክትብ ጀሚራ ለግን ልክዕ ከምዚ ብመስርዕ ጌራ ትኸይድ ዘላ ዝረር ኣርቲክል ድሕሪ ኣርቲክል ብዛዕባ ዝወፅእ ዘሎ ቻይና flexes chokehold on rare earth magnets as export plunged in May ስለዚ ንሪኦ ዘለና ኩሉ እቲ ቴክኖሎጂ ሴክተርናቶም ኤሌክትሪክ ቪሄክልስ ይኹን ከምኡውን ዩኤስ ቻይና ትሬድ ነዚ በዚያ መንገዲ እዚኣ ጥራይ ጌራ ንኣሜሪካ ኣብቲ ደለየቶም ክትዝርግሓ ትደሊ ከም ዘላ ኣሜሪካ ግን ብከምዚ ጥራይ ክትቋፀሮም ትኽእል ሃገር ከምዘይኮንካ ድማ ምፍላጥ የድሊ ናይ መወዳእታ እዛ ቻርት እዚኣ ረይዋ እዛ ቻርት እዚኣ እንታይ ኢሉ እስከ ንኢራን ለንቀነ ክድብድብዋ ንኢራን ክንድብድባ ኢና ካብ ዝብል ካብ 7ታት ካብ 8ታት እዮም ጀሚሮም ኣሜሪካ ኤግዛክትሊ ሎሚ ክድብድብዋ ዝጀመሩ ስለምንታይ እዩ ንዝብል ድማ እዛ ቻርት እዚኣ ረይዋ ኢሉ ኣብ ዕለት ክንደያ ጀሚራ መስለኩም ቅድሚ 15 መዓልቲ the first freight train from China arrived in Iran in 15 days ካብ ቻይና ተበጊሱ ትሪወሎም ናብ ኢራን ቴህራን ማለት ሩስ ከተማ ኢራን ትሪዎ ዘለዎም ትዶዶ ዘሎ ላይን እንታይ ይሱ መንገዲ ባቡር ቻይና ሰርሐቶ ኣሜሪካ በዚ ባሕሪ ጌራ ክትዓፅዋ ምዃና ስለትፈልጥ ዝነበረት መንገዲ ባቡር ካብ ቴህራን ተበጊሱ ናብ ቻይና ዝኸይድ ሰሪሓ ቅድሚ 15 መዓልቲ ድማ ንመጀመርያ ናይ 40 መዓልቲ ዝነበረ ጉዕዞ
5 معالتي اب 15 معالتات كم تكبر جيراتو نماني تنكف قازاخستاني تنكف كيرغستاني تنكف كمون اوزبكستان كمون نابلي اتيو يا ناب تيران ناب ايران يبصح እዚ ድማ ኢራን ኣገዳሲት ሃገር ከም ዝኾነት ቻይና ፈሊጥና በዚ ባሕሪ ካልኦት ክቋፀርዎ ስለ ዝኽእሉ ብቐጥታ በዚ ክኸይድ ከም ዝኽእል ምስ ፈለጡ እምበኣር እዚኦም ንሕና ክንቋፀረሎም ዘይንኽእል መንገዲ ይፈጥሩ ስለ ዘሎ ንኢራን ደብዲብና ሬጂም ቼንጅ ክንገብር ኣለና ድሕሪኡ ናትና ረብሓ ብመንገዲ ንሕና እንደልዮ ክኾነልና ክእል ብምባል ንኢራን ክድብድብዋ ከም ዝጀመሩን ሕጂ ድማ ዶናልድ ትራምፕ ሬጂም ቼንጅ ዝብል ዘረባ ከተንብህ ጀሚሩ ከም ዘሎ እዚ እንታይ እዩ ንቻይና ንምቁፅፃር بقمتن ويون بحبو سلطة يكونه بقلصي كما يجران تشاينا كانوا ودون خلص بالزربة إن عن رزلنا حركة بدما زعجي زرزلو أبزحت هجرات أمريكا aggressively تنكسر كم تخلينا عن رزلنا and I hope إذا كلنا هجرات أستوعبنا رينا كم كده مهنياتو things are becoming extremely serious أبزوان زي سؤال كا تريوت راي قد يكون سي ركّي زخونة من كس أصلا حيلتاتنا سلالفان عن رزلنا and I hope think about either you or Cantor. I don't have a big enough percentage. I probably have, if I can't say because then people can figure out that how much I have. I would say I have hundreds of millions of dollars. Okay, hundreds and hundreds of millions of dollars exposure to Bitcoin. And it will be billions. I was going to say, so next year when you come back, and we'll do this again, and you'll be a Bitcoin billionaire. And just remember the model I told you. So if every زي منستر كوميرس نا أمريكا زلوا تحت دونالد ترامب كنا منتاي جنزب ناتو أب بيتكوين أب كريبتون إنفستيجر خم زلون حج مليونات زلوا أب كرباك زيد ما بليونات كونيز ولكم زلوا أنا نقرأكم على اللغة زياتهم أب أمريكا زلوا مرحتي نربحهم زق أساقس سباتهم زقبروا زلوا بوليسي نهاجرون بتحدى نجيبهم دما بتقال زقلقل كون كلهم زقبروا بفلا بزبنا دونالد ترامب كلاتهم بيزنس بيبلن بليونيراتن إنفستراتن يوم زلوا سلزي نسوم زبلوا زلوا سمعكم كم تاني سومز قبروا زلوا إنفست ناقبركم تحرقتكم وتصيد كم سألكم يخلي أتهم مجمرة كاب دونالد ترامب زمس سقوم تزقبرنا بالزح وتصيد تمثيلنا لو جن السوق لا يكون مور كما تندلنا فلا يزكينات مس إيران زقبر زلوا زنا يوكرين نسينا تلاقة تربيش وزلوا عقل قبر زيهم نجيبهم يلهم نتبوليس كعريوة نجيبهم يدلكم لله نزبي لما يكون بس هذا ما مسوم تسقيك كتربح أنا وين مسوم تسقينا هنربح لنا زيادة مخرناتي أجينا بتنازل ስለ ኦሮሞ እንትን ያለው እኔ ሁለት ኢንሲደንትስ ናቸው። አንደኛው ውጭ ጉዳይ እየሰራው እያለ ሰው አምባሳደር የሚሆን የተለያየ ኃላፊነት ምናምን አብረን እንነጋገራለን። በአጋጣሚ አንድ ሰው እኔ በስራው በጣም ጥሩ የሆነ ሰው ነው በእኔ ያረዳድ ማለት ነው። በእኔ ያረዳድ ያንን ሰው እንደዛ ብያቀረበ ይሄን ሰው እንዴት ታምነዋለህ ወይ አለኝ። አዎ በስራው ነው የማውቀው፣ ሌላ ግንኙነት የለንም። በስራው በጣም ጥሩ ስራ ነው። ውጭ ጉዳይ ውስጥ አሉ ከሚባሉት ሰዎች አንዱ ነው። ጥሩ ዲፕሎማት ነው እና ይሄ ለውጭ ጉዳይ ስራዎች ይሄ ሰው አለ ብዬ እሱ እኮ ወለጋ ነው አለኝ። የወለጋ ሰው እንዴት ታምናለህ? ለእኔ ነው ያለኝ። የወለጋን ሰው እንዴት ታምናለህ ሲለኝ ምንድን ነው ልል የምችለው? እዚ ኻትሪ ወለኹም ጌዱ ኣንደርቃቸው ዝበሃል ከምኡ ድማ ንሱኻ ሓደ ኤክስፕሎሲቭ ዝኾነ ምስጢር ኣውፅዩ ኣብይ ኣሕመድ ካብ ህዝቢ ኣይዞሌትድ ንክኸውን ብኩሉ ነገር እዮም ሓመር ዝገብርዎ ዘለው ኣንፃር እዚኦም ሰባት እዚኣቶም ድማ ገጅፍ ዝኾነ ፕሮፓጋንዳ ይጀሚሩ ዘሎ ብመንገዲ እቲ ኣብይ ኣሕመድ እንታይ ዝብል ዘሎ እዚ ኣብይ ኣሕመድ ኣንፃር ኣምሓራ ጥራይ ኣይኮነን ፅልእናቱ ኢሉ ኣንፃር ኣምሓራ ጥራይ ኣይኮነን ፍሉይ ፅልእ ዘለዎ ኢሉ ነቲ ታየ ደንደኣ ዝበሃል ንሱ ዘውፅኦ ሓበሬታ ንዑ ንህዝቢ ኣምሓራ ከጥፍኦ ምዃኑ እሞ ስለምንታይ ኣብ ጎኑ ዘይኮነ ምስ ተዛረቦ ንሱ ዘውፅኦ ሓበሬታ ዓብ መዛረባ ርእሱ ኮይኑ ኣሎ። ኣብ ልዕሊኡ ግን ክልቶም ልደቱ ኣያለውን እዚ ጌዱ ኣንደርጋቸውን ንኣብይ ኣሕመድ ክልቲኦም ካክሓርሞር እዮም ኣለው። እቲ ሓደ እዚ ሕጂ ዝዛረብ ፀነ ጌዱ እንታይ ይብላ ኣሎ? ኣብይ ኣሕመድ ኣብ ሓደ ኣጋጣሚ ዝበሎሲ ሓደ ሰብ ነይሩ ናይ ብሓቂ ብቁዕ ዝኾነ ዲፕሎማት ዝበለፀ ዝበሃል ዝነበረ ናብ ሓደ ሃገር ክኸይድ ኣብ ዝሕሰበሉ ዝነበረ ኣነ እዚ ሰብ እዚ ነዚ ስራሕ እዚ
كون يخل كبقع يخلي معناته اتزبلت السب سلازنا برنتا سرحتيا توب دبلوماسي زخونه إليه مس نجركو كما يجر كاتامنو كاب ولا غاز مس السب يلنيلو ولا غا روميوم ناي ولا غا سبسي كما يجر كاتامنو يلو نسو بعل رومو يتسبتي ابي عمز رومو خويني اكتس جبر نكال رومو سي كما يجر كاتامنو زبل نسي كما يجر يكمل سلو انيلو اتقال ايد مال دتا يالو كال فيديو وبنجليتين يرا نسو دما نتوم سبات ناتو امسيو كاب ابيسينيا ويون كابتا اثيوبيا تبال في لمسا محرر ركب زلوا وتهدراوا عقمنا تا كدم سسو مخانون እቲ ሰራዊት ድማ ኢማራት ብዝሓገዞ ከም ድማ ኤርትራ ብዝሓገዘቶ ተክል ተሚት ሽሕ ክልቲዮም ኤርትራ ፕሬዝደንት ኤርትራ 300 ሽሕ ሰራዊት 250 ሽሕ ሰራዊት ከሰልጥነለ ይልንሎ መብጻዓት ይለዩ ኢማራት ድማ ከም 250 ሽሕ ሰራዊት ከተሰልጥነለ ይላያ ስለዚ ነዞም ገይረ ናይ አቢሲኒያ ሰራዊት ጠቅላላ ካብ ኢትዮጵያ ከም ዝጠፍቕ ገብረ ናተይ ሰራዊት ሃኒፀ ኢትዮጵያ ከም ድሌተይ ከም ማሕደራየ ዝብል አጀንዳ ከም ዘለዎ ይነግርሎ ስለዚ ካብ ህዝቢ ኦሮሞ አይዞሌት ክገብርዎ ይፍትንሎ ካብ ህዝቢ አምሓራ ኦልሬዲ ወዲኡ ዘሎ እዩ እቲ ጽቡቕ ነገር ካብ ህዝቢ አምሓራ ኣብ ልዕሊ ህዝቢ አምሓራ ንዘለዎ ክፋ ደቂ አምሓራ ተዛሪቦም ናቶም ነፍሶም ዝኻሊ ትብል ደቂ ኦሮሞ ኣቢ ኣብ ልዕሊ አምሓራ ዝገብሮ ዘሎ ከቃልዑ ከሎ እምኻ ውሽጢ ዓዲ ኮይኑ ይተታየኮም ኢሉ ሕጂ ድማ ደቂ አምሓራ ኣብ ልዕሊ ኦሮሞ ዝሓነፆ ድማ ዝሓስቦ ዘሎ ድማ ምስ ነገሩ እንታይ ገብረሎና አብይ አሕመድ ናይ ብሓቂ ጭንቀት ፈጢሩሉ ከም ዘሎ ኢና ንርኢ ዘለና ካድረታት ናቱ እቲ ዲጂታል ሚድያ ናቱ ነዚ ንምቁፅፃር እንታይ ሓሳብ አንቂዶ ከም ዘሎ ኣብዝራዩ ታዬ ደንደአ የሰሞኑ ቃለ መጠይቅ በብልጽግናው መንደር ከፍተኛ ሽብር መፍጠሩ እየተነገረ ነው። በተለይ አብይ አህመድን ሴራ ያጋለጠ በመሆኑ በከፍተኛ አመራሮች ደረጃ አጀንዳ ሆኖ እየተነሳ እንደሚገኝም ለአንከር ሚዲያ በደረሰ መረጃ ላይ ተመልክቷል። በጠቅላይ ሚኒስትር ጽህፈት ቤት በተቋቋመው የዲጂታል ሰራዊት ማስተባበሪያ ክፍል አማካይነት በአቶ ታዬ ደንደአ ላይ መጠነ ሰፊ የስም ማጥፋት ዘመቻዎች እንዲከፈቱ የተወሰነ መሆኑን የሚገልጹት የአንከር ሚዲያ ምንጮች ያለፉት 2 ቀናት እየተደረጉ ያሉና ታዬ ደንደአ ላይ ያነጣጠሩ ዘመቻዎች በተቀናጀ ሁኔታ እንዲካሄዱ በቀጥታ ከጠቅላይ ሚኒስትር ጽህፈት ቤት በመላው ዓለም ለሚገኙ የብልጽግና የዲጂታል ሰራዊት አባላት መመሪያ መተላለፉ ታውቋል። በሌላ በኩል አመራሮች ደረጃ ከምንሪኦ ዘለና እዚ እቲ ታዬ ደንደአ ዝበሃል ዘሎ አንጻር እዚ ሰብ እዚ كلهم تم 30 شهدين ولا 50 شهر زخونو كادرتات ناتون بروباغانديست ناتون نزي سبزي سيطان قيروا شمو ورقه عدو قنص غبروا تباهيلهم بيمانن صقامن يسرحو كم زلو يزنجر زلو لزو خوينه بتي اذن ريو زلنا كاركتر اساسينيشن نايتوم زداخمو زلو ابن بعلون نتي ام نفس وكف عدل زرخبو نعتاتهم كي حميه ويبن كي داغمه كسغرو كم زيدلي مغنزاب يدلي ስለዚህ ኣብ ኢትዮጵያ ዘሎ ናይ ፖለቲካዊ ነውፂ ኣብ ልዕሊ ናይ ቁጠባ ንብሎ ዘለና ናይ ብሓቂ ኣከቢ ደረጃ ወሪቑ ከም ዘሎን ነዚ ሰብ እዚ ንግዚኡ ብዋሕስ ወፂኡ ከም ዘሎን ዓብ ሓደጋ ከጋጥሞ ከም ዝኽእል ብዙሕ ስጋታት ኣሎ ቢኮዝ ኣገዳሲ ዝኾኑ ምስጢራት ስለ ዘውፅእ ዘሎ ብዛዕባ ኣብይ ኣሕመድ ኣብ ኣካል ናይ መንግስቲ ናቱ ኣካል ናቱ ሰርክል ስለ ዝነበረ ድማ ንሱ ዘውፅኦ ዘሎ ሓበሬታ credibility كلوا كم زغلن نأبي أحمد زأمن سب سلزيله أنصار عبز بهال زرباتات زرع على تقبلنتي زلوهم زد ما نعون مشفان كادرتات نأبي يكون نسون بعلو أبز سمعوا عجي نعاتاتهم بحبار كهرمهم أبز فتنلو تبالو دموز وصدهم ما يقو سوّج يندوت ياكينو سرويس ستو يمادان عدلم مادان كبان نغرنو بيزيك سرويس ستو يما يقو سوّج يندوت ياكينو ሐኪም ሰርቪስ ሰጪ ሆኖ ሰርቪስ ሰጥቶ የማያውቅ ሰው የሱን ጥያቄ ወስዶ እንዲነዳ ከፈቀደ ተበላሽ ማንም አይሰማውም ማለት ነው። እንታይ እስከ ዝብል ዘሎ እቲ ሕቶ ናይ ሕክምና ናይቶም ሰራሕተኛታት ናይ ሕክምና ዝገብርዎ ዝነበሩ ናይ ደሞዝ ወሰኽ ሕቶ እንታይ ኢሉ ዝሸጦ ዘሎ ደሞዝ ወሲዶም ዘይፈልጡ ዝኾነ ይኹን ስራሕ ሰሪሖም ዘይፈልጡ ኣይኮነን ሰብ ከድሕኑ ዝኾነ ይኹን ስራሕ ሰሪሖም ዘይፈልጡ ነዛ ስልታት ድማቶም ካድረታት ናቱ ብምሎም ገይሮም ማለት እዩ ዘበገስዎ ሓሳብ ተቐቢልኩም ከም ሓካይምሲ ኣሰርናቶም ስዒብኩም ትገብርዎ ናይ ብሓቂ ዝሕዝን እዩ ዝብሎም ዘሎ ነቲ ሌጂቲሜት ዝኾነ ሕቶ ናቶም $89 ዝኽፈል ዘሎ መናብሮ ሰማይ ተተኪሱ ንዓበጃኻ ንዓዝጊ ስማዕካ ኣብ ኮሮድዮ ናብ ገለን ገለ ኮሮድዮርን ገለ ናበልካ ቢልዮናት ተጥፊ ዘለኻ ሓደ ሞዛበና ክንነብር ደቅና ከነምህር ሂወትና ክንመርሕ ኣይከኣልና ዝበልዎ በዓል ጀዋር
ፕሮሞት ስለ ዝገብሮ ወይ ብዛዕባኡ ስለ ዝፅሓፉ ንሳቶም ዘረከቡኹም ሓሳብ ኢሉ ይሸጠሎም ዘሎ I mean this is very clear ትዝቢ ኣብ ትሕቲኡ ዘሎ በዓል ጀዋር ኣይኮነው ዘሎ ቶም ዝባውሎ ቶም ሓካይም እዮም ዝሓትዎ ዘሎ ስለዚ ንበዓል ጀዋር ክትዓፅኦም ኣፎም ክትዓፁ ተደሊኻ ነዚኣቶም ኢኻ ደመወዝ ትውስኸሎ so do that and then the problem is solved ብሓፈሻ ነዚ ጉዳይ እዚ ናይ ሓሶት መብፃዕታት ክፈትሑ ይፍትናሎ ጀነራል ግን ንሱ ፀገማቱ መወዳእታት ስለ ዘይብሉ again challenges left and right ይዘጋጥሞ ዘሎ እየለፋን ነው ሰው እያዳን ነው እንቅልፋተን ነው የምንሰራው ልጆቻችንን ጎርተን ነው የምንሰራው ኑሯችን ይታሰብበት የሚልን ትክክለኛ ጥያቄ እንቅልፋቱ ማገልገል ምን እንደሆነ የማያውቅ ሰው ከነዳው ተበላሸ ማለት ነው ተነጥቋል እንደተባለው ደሞዝ ወስደው የማያውቁ ሰዎች ብሓፈሻ አብይ አሕመድ ከምኡ ድማ ካድረታት ናቱ እቲ ሕቶ ናይ ደሞዝ ወሰኽ በተም ናይ ሕክምና ሰራሕተኛታት ዝነበሩ ናብ ካልኦት ፖለቲከኛታት አፀጊዑ ንዓታቶም ክሓርም ይዝፍትን ዘሎ ገለ ካብቶም ካድረታቱ ድማ ንህልኩም የኢትዮጵያ ሕዝብ ሊያ የሚገባው ምንድነው ለምንድነው ታየም ጠቅላይ ሚኒስትሩን ተጠያቂ የሚያደርገው ጀዋርም ጠቅላይ ሚኒስትሩ ላይ ጠዋትም ማታም ገዱ አንዳርጋቸውም ጠቅላይ ሚኒስትሩ ልደቱ አያለውም ጠቅላይ ሚኒስትሩ አንዳርጋቸው ጽጌም ጠቅላይ ሚኒስትሩ ወያኔዎችም ጠቅላይ ሚኒስትሩ ፋኖ ጋር ብትሄጂ ጠቅላይ ሚኒስትሩ መሮ የሚባለውም ጋር ብትሄጂ ጠቅላይ ሚኒስትሩ በጣም የሚገርመው ነገር ኢሳያስም የሚያወራው ስለ ጠቅላይ ሚኒስትሩ ነው አልሲሲም የሚያወራው ስለ ጠቅላይ ሚኒስትሩ እነኚህ ሰዎች ባሰቡትም ወይም ባላሰቡትም መንገድ ተጠፍንጓል ማለት ነው በቃ እዚህ ጋር በትክክል እንታይ እስከ ዝብል ዘሎ ዝኻ ኩሎም ዞም ፖለቲከኛታት ናይ ኢትዮጵያ ሲ ስለምንታይ እዮም ንአብይ አሕመድ ሓታት ዝገብርዎ አይ ፕራይም ሚኒስተር ስለ ዝኾነ ዝብሎ ተሲንታ አታብቲ ኮመንት ናቱ ዘኹም ዝብሎ ሲኑ ናይ ሃገር መራሒ ስለ ዝኾነ ፀገም ናይቲ ሃገር ስኻኻ ትፈትሖ ይብሉ ወሎ ምስ ኤርትራ እንታይ ደተሓዝ ኣሎ ደሞዝ ናይ ኢትዮጵያውያን ሰራሕተኛታት ምስ ኤርትራ እንታይ ደረኸብ ኣሎ ኤርትራ ፀገማታን ብድሆታተን ፀይራ ባዕላ ብትኽእሎ መንገዲ ትኸይድ ኣላ እዚ ሕቶ እዚ ግን ሕቶ ናይ ሃገርካ ስለ ዝኾነ ንመራሒኻ እዮም ዝሓትዎ እዚ ከዓ ዋን ቱ ዋን ፖለቲክስ ዝበሃል ኣብ ሃገርካ ዘሎ መራሒ ናታ ሃገር ዘሎ እሶም እዮም ዝሓትዎ ምስ ኤርትራ ዘተሓሓዝ ነገር ስለ ዘይብሉ እቲ ጉዳይ ድማ ይቕፅል ሕጂ ካብዚ ድራማ እዚ ኣብ ናይ ትግራይ ፖለቲካ ድማ ንሰግር ኣብ ምፍፃም ይርከብ ጉጅለ ብሄራዊ ውሕደት ኣብዚ እዋን ከም ሰጋር በቕልን ጋላቢ ፈረስን ካብ ጎይነቱ ተሸላሊሙን ቶም ከይመለሱ ህወሓት ተተዓናቕፈናላ ዝብሉ ድምፅታት እናተበራኸቱ እዮም ካብ ቀዳማይ ሚኒስተር አብይ አሕመድ ጀሚሩ ተመዛበልቲ ከይመለሱ ዝገብሩ ዘለዉ መራሕቲ ህወሓት እዮም ዝብል ክስ ከቕርቡ ዝፀንሑ እንትኾኑ ሬድዋን ሁሴን ቀዳማይ ሚኒስተር አብይ አሕመድ ሕዚ ድማ ለገሰትሉ ተመዛበልቲ ከይመለሱ 10 ግዜ ዘተዓናቕፈና ዘሎ ህዝባዊ ወያነ ሓርነት ትግራይ ብፍላይ ድማ መራሕቲ ህወሓት እዮም ክብሉ ይነቕፈሉ ሓምሻይ ክረምቲ ቅድሚ ምእታው ተመዛበልቲ ተዘይመሊስ ሞይትና ንርከብ ይበሃል ኣሎ ነዚ ድማ መን ይጸልእ እቶም ተመዛበልቲ ቅድሚ ወርሒ መስከረም ናብ መረበቶም ክምለሱ ትልምን ምውፃእ በረታቲዕና ኣይሰራሕናን ዲና ዝሓዝናዮ ዕማማት ግን መን እዩ ኣተዓናቒፍዎ ዋዛታትኩም ፈፂሙ ኣይውዳእን ዝብል መልእኽቲ እውን ኣሕሊፉሉ ለገሰትሉ እዞም ተደጋገምቲ በብልፅግና ዝወሃቡ ዘሎ ግብረ መልስታት ንሕና ድሌት ተመዛበልቲ ክንምለስ እዩ ግን ድማ ድሌት ዘይብሎም መራሕቲ ህወሓት እዮም ዝብል መልእኽቲ ይሕልፍ ወገን ህወሓት ንኸይንመለሳኩም መንግስት ፌደራል ስለዘይ ሓገዝና እዩ ብወገን መንግስት ፌደራል ዝወሃብ ምላሽ እንትንርኢ ድማ ወረርቲ ሓይልታት ከይወጡ ስኢልኩም ተመለሱ እዩ ዝበሃል ዘሎ ህዝብና ነዝቢ ኣሕሊፍና ይንህብን ክብሉ ይስምዑ ህወሓት በተደጋጋሚ ኣብ መድረኻት እውን ህወሓት ከይተመለሰ ዝምለስ ተመዛበላይ የለን ፈልማ ናይ ህወሓት ህላወ ይገድሰና እንትብሉ ከምዚ ንሪኦ ዘለና እቲ ናይ ስደተኛታት ጉዳይ ናይቶም ተመዛቢሎም ዘለዉ ዝበሃል ጉዳይ ናይ ፖለቲካዊ ምስሓሓብን ድራማን ማእከል ኮይኑ ከም ዘለዎን እቲ ዝቕፅል ዘሎ ኩነታት ድማ ካብዚ ናበይ ክኸይድ ይኽእል እቲ ወገን ተጋሩ ዝግበር ዘሎ እቲ ፖለቲካል ክላስ ናይ ትግራይ ህወሓት ክንብሎ ንኽእል እቶም ካልኦት ኩሎም ኣገዳሲ ኩነታት ኣጋጢሞ ኣገዳሲ መድረኽ ኣጋጢሞም ከም ዘለዎን እንድሕሪ ነዚ ብንጹር ፌደራል መንግስቲ ተደይመሊስዎ ሓደ ካብቲ ዝፍራሕ ዘሎ ወይ እውን ዝግመት ዘሎ ኩናት ክጅመር ከም ዝኽእልን
كم زنريو زلنا دما اتي بريزنت نايت كلل كوينو زلو تادسه ورده امونغو مونغو يصاوت كم زلون تصوتاناتو سكنيشتا يابز سمعوا في زحالف زلو صحف ذي صحف ذي صحف رقص لايف يزحالف زلو صحف قديم تصحفي دحارون نستوصل متعراي تغير اللي አፍትናይ መጀመሪያ ዝገለጽኩም ብስብር ወንደበልኩም አቦንበር ህወሓት ዶክተር ደብረጽዮን ከይፀዋዕ ተሪፈ መስለኒ እና ምስ ይቅርታ كبدا يدلي كجلس يدلي بسترفك كورن مواسن سواتنا anyway إذا فيديو ديا بزح كل اللي بلوا له تي دراماتات ناتهم جن بزح كم زيت عيون عن رجلنا كل تناقر كريكم حنت زي سكازر بازي اسمعوا حزب تقرأي نبزح حزي إثيوبيا النبلا كستايكت واب كوتيشن انتاب زلطف تقراواي انتاي رخيبو انتاي لكم موت سدت هلكيت وردت صرفي تميت مكان كلام anyway تكونتات بزغصلو زل ملكع كتريو خلقا اتزدليو زلو ابز قربا علاماتاتهم زنص ريد مسل دبنا هوحات ابزوان امونغوز بيرتران تراين يفطر زلو نا حزب ركب تطراهرو نغصلن تمساسال ركبات مسقالو غراب تزبتاتون تقرتو هاي وقت تصمن الله يزبل صاري كم نقبر كنراغز نفتو بمخانو دبنا هوحات እዚ ዘረባ እዚ ድማ ነቲ ካብ መዓልትና መዓልቲ እንሰምዖ ዘለና ናይ ጽምዶ ጉዕዞ መመሊሱ ዝሐይልን መመሊሱ ነዳዲ ዝውስኽን ነቲ ዘሎ ኩነታት ናይ ብሓቂ ናብ ጽቡቕ ኣንፈት ዝኸይድ ከም ዝኸይድ ዝገብሮ ዘሎ ሞመንቱም ዝውስኸሉ ዘሎ ኩነታት እውን ኢና ንርኢ ዘለና I think እቲ ጽምዶ በዚ ሕጂ ዝቕፅሎ ዘሎ ክንሪኦ ከለና ናይ ብሓቂ ተስፋ ኣብ ክበና ዝኽእል ደረጃ በፂሑ ከም ዘሎን ገለ ካብቲ ንሰምዖ ዘለና ዘረባታት ዕለት ኣነ زخبر علات أنا أزحلف أوانات نهزب استنكف نهزب زغيم نهزب زقودس راح انت نيرني بزخبر علات أبقى المخلقهم صدراي أغرقت بلو لي حتت يغني أنا زخبر علات أنا حانت كابتي كاباول دصبيا زنبركو أنا أبغزيو كسرح كله أبتوان قدمزي نايت أمدا مدرخ زقبر زنبر سرح نعلامو نهاجرو نوغنو نهزبو نسراويتو نككلاخل زقبر زنبره أبوانو تخكلن ياينيرو أب كينات تلخا كينات بخل يو بميديا لو كينات بعودو كينات الله بقط أبالو بخل من قديز بسايبر ببرت بخل يزي كايت كينات كتطو كبل كلو دما بخل لي خاتطو كتبل زلكا سلازي حدا كابتي زاول زقبرا لبونا زملا تقادم زبالكو حماز تزارب كون تلو يغرا قبرو لي جيغان تلو غينو يغرا قبرو لي مبال نتي زخيز زلو قعزو ናብ ጽቡቕ ነገር ነዳዲ ዝኾኖ ነዳዲ ዝቦ ስለ ዝኾነት ብዙሓት ሰባት ነዛ ዘረባ ክሽንክርዋዮም ትፍትኑ ዘለዉ ኣወል you did the right thing ትኽክለኛ ጌርካ ነዚ ሞመንተም ናይዚ ህዝቢ ጉዕዞ ድማ ናብ ጽቡቕ ንክኸይድ ናብ ጽቡቕ ትጽምዶ ኣጸቢቑ ንቕድሚት ንኽድንፍዕ ዝበለፀት ነገር እያ ምክንያቱ ብዘየገድስ ኣብ ምንታይ ኩነታት ነይሩ ንሕጂ ዝምጥን ብይቕረታ ናብ ጽቡቕ ኣወንታ ንኽንከይድ ስለ ዝሕግዝ እታ ዝብላ ዘሎ ዘረባ ብኣይ ወገን absolutely acceptable ትክክለኛ ስራሕ ምክንያቱ ኣነ እውን በዛ ግደይ ኣብዛ ሕጂ ኮይነ ክገብሮ ከለኹ ንህዝቢ ትግራይ ብፍላጥ ይኹም ዘይፍላጥ ኣብ ዝተፈላለየ ንህዝቢ ትግራይ ስምዒታቱ ክትንክፍ ዝኽእል ዘረባት ተዛሪበ ነይረ ቀደም ይቕረታ ክሓትት ይደሊ ኩሉ ግዜ ኣብ መድረኹ ንዛረቦ ዝነበርና ነቲ መድረኹ ዝውስን ኣብ ዜና ኣብ ሚድያ ተለኻ ኣብቲ መድረኹ ንዑ ዝምጥን ኢኻ ትዛረብ ንዑ ዝኸውን ንህዝብኻ ነቲ ናትካ ኦዲየንስ ነቲ ናትካ ህዝቢ ነቲ ንስኻ حبريتا تمحرال فلزلقة نعوز بك إخات قبر سلزي
نحزب إيرترا أبكال مدرك نحر بدي ليه نيره يغرتها كم زحتتكو نحزب تجراي بدي ليه زبل ابنتي بالليل جن كم تسمعهم سبعة كله سلسل قول بستفل عليه من قدي أنا ون يغرتها قبلي دلي أم من قدي سلام نزا بابورنا سلام أم من قدي انكفات كوينا كان فرس عند دلنا السيم حجز قبراز اللغو ناي السودان دليو كاي مثلا ناي السودان ون انت رقينو كما عين السرح كسر هزدلي مسجوب تتجمرون كما كسر هزدلي جنوين كاب كنوع مسمر استبقس سلام نزن حجز اللوا كنتات رادي كورس قصالنا تولدن ولدو كسجر زغل سلام كله كنسرح كنكلالنا نزمنا ولدنا زرباسك الناس سمعنا نخيد ናይ ብሓቂ እዚ ሰላም እዚ ንደልዮ ንፀብዮ ዝነበርና ሰላም ስለ ዝኾነ ናይ ተሓጋስ ናይ ብሓቂ ዕለትን ልደትን ይረአ ናይ ሰላም ስለ ዝኾነ እንዳተሓገስና ሰላም ተቐቢልና ኣለና ሰላም ማለት ህዝቢ ማለት እዩ ህዝቢ ፅቡቅ ጌርና እንድሕር ተቐቢልና ህዝቢ ኤርትራን ህዝቢ ትግራይን ኣሕዋት ከም ምዃኑ እንዳፈለጥና ተረዳዲና ክንነብር ተረዳዲና ክንሰርሕ ተረዳዲና ክንለምዕ ድልዋት ስለ ዝኾንና ድልዋት ኮይና ከዓ ክንቀብል ኣለና እዚ ስልታት እዚ ንሪኦ ዘለና ናይ ብሓቂ ባሕታ ዝፈጥረልካ ተስፋ ደስንቕ ኩነታት ኢና ንርኢ ዘለና ስለዚ ናይ ብሓቂ ህዝቢ ኤርትራን ህዝቢ ትግራይን እንኳዕ ኣብ ዝብቅዓካ ብፍላይ ካብ ዶባ ዘሎ ህዝቢ እንኳዕ ኣብ ዝብቅዓኩም ክብሎም ይደሊ ናይ ብሓቂ ደስ ዘብል ሞመንት ኢና እንደናቱ ዘለና ሰላም ሙሉእ ቅሳነት ሙሉእ ረህዋ ክኾነልና በዓልቲ ሙሉእ ተስፋ ዝሓለፈ ዝኸሰርናዮ ብሕዋትና ብንዋት ብሂወት ኣብ ቅዕሲ ሙሉእ ሰላም ሙሉእ ረህዋ ክኾነልና ይምነ እዚ ህዝቢ እዚ ናይ መወዳእታ ፀገም ናይ መወዳእታ ሽግሩ ብሓደ ሕዋት ኮይኑ ብሓደ ሰሚሩ ክነብር በዓልቲ ሙሉእ ተስፋ ንሕና ሲ ብኩሉ ሕዋት ኢና ዛላምበሳን ሰንዓፈን ወይ ከዓ ትግራይን ኤርትራን ሲ ናይ ብሓቂ ብኩሉ ንራኸብ ኣሕዋትና ቤተሰብና ሙሉእ ረህዋ ሙሉእ ሓጎስ ሙሉእ ሰላም ክኾነልና ይምናኒ ቢቢሲ እውን ነዚ ኩነታት ኣወል ብፅቡቅ ተሰኒድዎ ኣሎ ብዙሓት ሚድያታት ድማ ነዚ ኩነታት እዚ ስምዒታዊ ከም ዝኸውን ወይ እውን ናብ ኢሞሽንስ ይቕይርዎ ኣለዎ ዝረኣይዎ ንኣብነት ዓዳ ደስ ኢልና ዘሎ ዳዕኹም ከዓ ደስ ይበልኩም ንሰዲና ተራኺብና ተመስገን ፈጣሪ ንኩሉ ሰብ ተሰናይ ኣሕዋት ያው ከምቲ ዝበልኩኹም ተራኺብና ኒና ሓንቲ ባሕሪና መፂና ምስ ዝሓወደ እና ተራኺቦም እኒሁ ምስ ማዞር ተራኺቡ እስከ ማዞር እንታይ ትስምዒክን ወይ ደስ ኢሉኒ እዚ ሓጎስ ደስ ኢሉኒ ምስ ኤርትራ ጠስምን ማዕርን ክንከውን እስራኤል ከይደ ፀልየ እየ ተመስገን ተመስገን ደስ ኢልና ብጣዕሚ ደስ ኢልና ካብ ኣመና ሓጓስ በቃ ንባዓት ይመፀሉ ብጣዕሚ እንትክስታይ ኮይና ግን ከማና ኸነ ኩሉ ሰብ ይገበረሉ ኤርትራን ተጋሩን ኣሕዋትና በጃኹም ኣይንበኣስ ትሕርጂ እዊ በጃኹም ኣይንበኣስ ትሕርጂ ከም ንሪኦ ዘለና እቲ ህዝቢ ናይ ብሓቂ ብዙሕ ስእልታት ንስምዒታትካ ዝተናኽፍ ኢና ንሰምዕ ዘለና ምሉእ ይግበረሉ እሞ ብሓቂ ኣነ ብሓቂ እቶም ዓበይቲ እኳ ወዲኦም እንዲኦም እዛ ዓለት እዚኣ እስከመይ ዓይነት ፅብቕቲ ዕለት ፅብቕቲ መዓልቲ ከምዚ ኢልና ኮፍ ኢልና ክንርአ ዘብቅዓና ጎይታ መስገና ይብፅሓ እዮ ብሓቂ እዚ ህዝቢ እዚ ክልቲኡ ህዝቢ እናተናፋፈቐ እናተማዓዳደወ ቀረባ ከለና ርሒቁና ኣሕዋትና ኣለና ጓነት ኮይና ተፈላለዩና ፀኒሕና ከም ንሪኦ ዘለና ፀሎትኩም ይብፅሓና ጥራይና ንብል ብዙሕ ስእልታት ኣሎ ኣወል ነዋሕ ቪድዮ ገይሩሎ ከድኩም ራይዋ ብሪልየንት ንፅምዶ ድማ ካልኦት ብኸመይ ይገልፅዎ ኣለዉ ካ ከምዚ ከምዚኣ ትሪእዋ ዘለኹም ገሌና ኣጥቃዕቲ ገይሮምና ኣለዉ ንዓይሲ ኣይ ቲንክ ንካልኦት ከመይ ገይሮሞም ንዓይ ግን ትክክል ቦታ እዮም ሂቦምኒ ኩዕሶ ክፃወት ከለኹ ኣጥቃዓየ ነይረ ኣብ ታሕቲ ትሪእኑ ኣለኹም ዲኹም ናይ ጁቬንቱስ ግን ኮርስ ከም ተዋራዘይቲ ስለ ዝኾኑ ኣነስ ኣጥቃዓይ ናይ ኩዕሶ እግሪ ስለ ዝነበርኩ ማእከል ወይ እውን ኣጥቃዓይ የፃወት ነይረ ስለዚ ንዓይሲ መን ነጊርዎም ኣብ ቦታ ሂቦም ንለው ይዓይሶም ከም መወራዘይ እዮም ገይሮም መግና ኣይሰኣ ነቲ ሚድያ ድሌቱ እዩ ዝገብር እዚ ፅምዶ ናብ ዝተፈላለየ ትርጓሜታት እናሃብዮም ዝገብርዎ ዘለው ኣብ ሶሻል ሚድያ ክሓልፍ ከለኹ የርእዮማ ኮሜንቴተር እውን ኣለዋ التأسيس كلاسيكو المستقبل يتجاوز
كومنتيتور سنجلن جيروم موازا يسان تراينا نبل مزيا جن حنتي كتقصاص زيد اللي زنبركو جن حجة تقصايا جن حنسا بن حوارون دحر جن كمل سايد لنا زمتأني مغنيات جورجو درار بزح جيزي باي كاب قدمات حيزو بدهاتي يتويو أبز حتى جيزي جن ناتو أكيدا شفت خجبر جميرو أستبيل اللغن ولا حنت نجراي بالكون مغنياتو حدا زفت وحوي زخبر وحوي كابي إثرا مستدواولنا زخنا نجر بوش تزاربني كبرت نوعي لإسقاء حجمر بزح جيزي أفسسو ناتي نيجاتيف إيمج بينت خجبر زفتن شري بيكين بمقبار ناتي فيديوهات زي استبهال كله وزير أخوه والما تشرت له ليدير أخوه كنا يكون كنجن من تموجو تحلف عن جوادي زبال قداينا يهاجر سلزنا براسي نحن أنا شلي اللي تحلف كوس صوم أبقى أمام سلزلوي لا شلل بالنيرة حججن نعيد ستيف لأن نجارات سلدبل دلو جبوخ أصل زخنة تي أنا دزاربو بدك أنا شتيو بقلة ساكت متقوطة أنا مزنقة عيكون كن دزارب أنا أتعبابي يزقبر زلو زدلي نجورجو درار نستي نأول سعيد ناي تصمدو ناي قلة تبل وقلة ما بزحتو كم منقستي سلاح ذهبكم قلة قلة زمسلو اتتوهي بكم دلو خبرن بوتان تطعيمكم مسابات داون كتقبل قلة أي تفتنو مانياتو زواقم بارحارنا تيأثرا علامو دك أنستيو معرفو فناي زودة تبعتاي أبحبت السبنا ميكانيزم مالو نتاقوا لنسيت وحسنا الفوتو أبزقن كومي يبلنا بوزح نقر حق له قل بوزح نقر تنودي سبز أسرو نحنا عينة سبز أسرو سرعات نخقبر زقوبرو أبزي يلا نسانا حجنا نحل نحن نتحقق زيد لنا سوسخاتكم كم زعينة نقرات أمتيهم أنا مساهم سامع نقر سري تزاربكو نقولو خمس بالكو نقولو خمس قبركو غيركم تزاربو خلهم دحلاك مسملو أخبروت مالتيو أنا بولكي بزعبا خي بزح كزارب عيدلني بولكاو هيوت كايفلطوني كم تنسخنا تحبرت السب يتكمي الكتجبريو نحنا كماغي بعقمنا نتحبرت السب يتكمينا نجبرت لنا أم بليس بزعبا صمدون قال لنا نبزي تتوي has nothing to do مسمدو كم من يصير ترى صمدو قبريلو فايلات ديسد اللي سبي لنا لك كماغي نا أول سعد نسمته فيديو نوعي رياكتس قبر جلقو سلزي دي كون نجارات أم فتايتات حزيو قبل اللي خبروت هلني نيروني علني بزح نسقط بليه صبق كون كله نحبرت السبنا زتكم مسناتي ريت تسامع كون كله بتصبق يقلصكي ما رمت زليه كون كله دما نتحسابكي دوس ايتعرموني وين انا زبلو زلو خطراي قنع حركا قال سيت سلازكون كن دكنستيو بفلوي دبصح غير خايتو سديو دكنستيو انا حبرت السبنا يرترا صبق كون يزدلي امونغو دك تبعتين دكنستيو دما كينات كله يدلني فليات كله غليو أملاق فلنا بيننا جري فتيرنا ناتنا تسقطت لنا نسخت أمن له عينة فيمينيزم أنا يعمل لوني نحن عجن كي لنا حساب إذا ممكن كي نخلينا قوي نسمعني كم تنسخنا تحبرة السبنا كتش الويات دلي أنا ونكتش الويات دلي لذي تين فلوانس ناتنا كجراج أي غليو أنا نعيكون عقوي نزرع أنا نحبرة السبنا طبعا ما تقدمت أنا كقلت سلز دليو نجارات الله سلت أنا كأتو معبالة كأتو بتكنولوجي كن حبابي دلي جن نزوم معربين هجرات كما خاب معربا عالم سلسل غمت أتن السوم زلوون عي يبهجنني تكنولوجي ناتهم كنت أباناتهم سلت أنا ناتهم يبهجني أتنا حبرة سب كايدا ناتهم جن يبهجنني لذي أتنا حبرة سب دايناميكس فغري هارموني يتسباوي نا حضارات كايدا نا حبرة سبنا زبالة أي ليز أمنان كل نجاراتنا أبهجرنا زلو زبالة أي نعيكا أقوس فترة لي تبعدنا زلو نسك عك قبل ليز دلي نسخي أرتزل لقينا تري تلكي مسمدو قال ملا تعيس كن كان نقرايت تعزيو تعبات مسمدو زمل كتو قداي كونن مسمدو نعاخي حسب كنتاي مخانو اي فلت كون انا كل فيديو تاتكا كريي كلني كزيون سلازي هكل نسخوناتي كلهم زي تريو فلتي تا انا شير زغبركوا دما نعاخت نقف ايكونتن نخلا تعيس كتزارب كبر كال قال نيره حما تزارب زنبرت نعاي زملس نيره نتنات كدما نابتام نسخ تزارب كله ريتو يهبه سلازي اي هوب ابزاك تعرف تغتيلكي نعاخي زملكت أنا جن مساخو الكاوت أقام يبلين أبصم داتي خياتي خي نعرف my business صغي والكاونات نتعلقي نمن سادك نسوي إرتراق نسخ زيادة حليل لم كوين كجناي تقربي أنا ون حليل لنا دك نستيكو قد أخلوا أب نفسه كفا فيديو جبر نيره دك تبعتي دما حماق تجبرو تاخد جبرهم دك نستيو تبدلوا زلهم حفت خي خات تبدل زل خاي بالنيره كمان بلقن دك تبعتي كبدلوا خلوا يتزاربوا دي ولا انتايو دك تبعتي دما عيب صحونيهم حواتين تينا حاتين
نابنت بزعبا سينجل مام حفتي لا تناني I understand this very closely تزفت وسبب أبزي كبابي single mom يا I have massive respect of single mom حفتي كم سلزخون توي وكالوت كم سلزخونو كلن كم قنال لوني لقنا يقصقصني يعني تنزل ترفع بحدار زلوا صبق حدار نكلوان ما يدلي أنا صبق حدار كلواني سترايف يكبر that's it أجي تارستي بزيا كنزاز ما يدلي كابون اليوم تقتلكي أملاك حقس كترايكم لكي كلهم وننتي نايجازا أتملكتها من الباش قال خلفلت نخلنا قال عندك نفلت أصلا نخل بزعبة بروبيت إخزار بمت يزلهم أبز عدي جزا أنت لك خير ريل ستيت ويدما جزا نقدرون يكونن ويليكود أسيتس زخونة تريش هولد على بحق زوهب نعم نتاب حاجة كاليفورنيا كابتل تميت $9 زعبي personal asset يخون ولا ريل ستيت لعلي زخون كل جزء كم زي معينة نبرتات if something happens to you زخونة نجار متزقات أماكا في نبرت نعم probate court خير نعم نتمسمت كاملتين أتومنات كاورس تتخيلوا أي متأمنيتي نبرت تايدا أنا بيت فردينا ببروبيت كورت بحلالونا ويزخير كلهم تم كريديتورز ميديكيتوس نيركات خينكا كرونيك زخنا إلناس نتلي نيرو كاخينو نسوم كتوع أزمات كخمت لهم كتوع لهم publication كجبر على كلام على تناتو عاب مسرح له بزح كزي زت بزح جنزة بزت نعمت كم حمش كسب 10% value نايت property خا نا probate fees خير نعم نايت أبعاتات نعم نايت court fees نعم نايت referee fee probate referee fee جلز بحال بزح نجارات صغير so for example نشوف من تميت شحنار توين تجازها حمش 10% بتنزل على نحسب 10% سي كسب $250 قال لي خيد مالت له مالتي كابت فاليو نايت بروبرتي خلنا بتناي بروبيت كورتي خيد له قلت عمل 3 عمد كوست دخلي ابتشع غزي اختكاري تخلني خا obviously exception سالو ግን መብዛሕትኡ ግዜ እቲ authority ናትካ ወላቲ ከም executor appoint ምስ ገበረካት ቤት ፍርዲ ሕጂ ብዙሕ ማዕቀብ ገደባት አለው نزخول حاصل نزخول نجارات مودم مالتهم صدرا بيت كاز ورسوات هونم دقت الله خاينم نبدق هذا حلف انت خوينو نزخول نجارات افويد قبل كازخل كال حقاو دوكيمنت علو انتي بحالتي living trust يبال زت حقاو دوكيمنت ابزيتهم بينيفيشيريز ناتكا ديزيجنيت تقبرو تخيل منيو تي اكزيكيتور اكندي كورت زوسنل كان تصاب على خاطو سنو كنترول تقبرو مالتي بزح كان نجارات قمتاتون على ناي كابيتال جين تاكس افويد قبل كايو اكندي كاب individual name كان ابتيم نفتم صدرا هازخيد مودماني بت current market value رياسسا كند زقبرو تي اسسر تخيلو كابتي تراست ناتكا خير كله نابتم استراخاوين خاوي beneficiaries نات كاغن capital gain tax avoid تقبروا لها مالتي كم كلنا نفول تخانم مريت وإذا ما جزار real estate كل زي appreciate يقبري بصحته زي appreciate يقبرن العلي صغير حكي من الواش بقلت ميتشح جزا كايو جزا حجي حمش ميتشح بس يخون خالي كل زي document حجي بصح كانت قمتاتنا لو it's a private document حجي بزح كزي خمزي asset protection زاقد زكاة خوينو فلاي دما بزح invest قبرتو هينكا مو دما كما بزحتنا خنردو نخل أمريكا بتعمي اندا كسز فوتو هاقريم بتعمي مكخصو زدلو everywhere كما بشو ما انتمي تشح cases files هونا بكورتس every year تراست خطوتهم كلها مهنياتو ناتو من قدلو نبرات أبتي تراست خطوتهم كلها مهنياتو ناتو من قدلو جمنا الواش حتى رزبالة سلاخ قبرو دلي زلوه بسحا وخاتو أيكلن جن تشمكا يكون بشم نايس تراست يخون لقا خمزي LLC قال زوم ريل استيت انفستو قبرو سفلتو يهم تقوزوه خلوهم تي LLCs قال بشم تقوزوه خلوهم تي قزاوتي بشم من الباش LLC و S Corp متشم incorporate غيركم يهم تقوزوه تزربا قتلكم كابنا فيروس كتسمعوا تقولوا these are the kind of advices لنا thank you فيروس حفتنا يغنيلنا living trustees بحال بعلكم investigate قبروا أمريكا زلهم لو يرتلوا زخونة ساون كتحجزكم تخل تخون كل جزء نبرتي كونان سلزي نزح حساب زي تقبلنا نبقالوت كان حلفكم كلال لنا يغنيلنا كم لايدلي نتحبريت هذا ما بزحكم على أبكال أرستي أبكال جزء دما كم عينة حبريتات كركب كله 5 ألكم يعني مود داتا تدرج يلقنا يلومي إذا افتزيا نزا نا UN coordinator زخونة نيالا فالجيت بحال نمسجان أيلي أبيك ستاتيس إفيا زلهم كيتكم رأيوا أب UN
كل جزء UN أنصار إيرترا تسرح زنبرة مثلنا زنبرة حسابنا كتير زخالت سب مخانا عب مزجانا هيبني مزجانا صحيح فلالله إذا كان تايزري أبي إيرترا لما جمرة تكديسا نمع بالنا إيرترا قبل بات تسرح مس منجستي ترى داديا مس منستراتن حلفتن ترى داديا نتهز ببزجل جل من جدي التسرح زلا نايب حق تحق السب مخانا مسجانا كباكيله إيرترا لما صباح نجو نبز بلد أخذ كيديا مغنياتو حدا تمنجسوس قبر زلا بتعتقد إن ديجاتا دينا بيت متى دينا يجلو زلو مسي نا UN agencies بعلى UN DPDU FAO ديو UNICEF ديو هو ديو زقبر وزلو أعتقد أتي مقايد كله الزون نفسه زخالف في اللايتاب ساعات أبتي ناي سولار إنرجي قال زقبر زلو مسي يصرحوا من لاهم من سينا إيرترا دما أب وشتي يكون أبدقة حجورزة فكر سعرامن ديسيبلين زلون بمخانو دما نزوقو دما مساحاتكم تحويسنا إلهم قانتم كينا تسرحنا نابز بلد سكن بس كم نخليله نعم مسجينه مش ما تقيسه تاجره يالله بزح نسات قبر دما كم تري وزلهم كتالي نايم بعلي مسيرترا مس مرحتنا إيرترا أمباسادراتنا إيرترا كلها معوزلو ايجنسيز مستمنجستي بستقعدوا من قدي نمسرح بزح سرح كم تجبرن نا UN agencies كم زك سرحوا خلوا زلوهم تلوابتم نا UN ابتنايتهم حجرات امباسادر دما عبيو سلازي نزا سبزيا أبي إيرترا تزنبر عم بابا والمبصح كلها نيره ناي بحكي زمست أن تسفى زبان سرح التسرع زلا بس منجستي ترى دي أسئلة خيزلا بليز أبتي إكسكيتكم شير قبروا مسجانا أبوا نصبغ زقبر زلوا متبع زبالة أنا خمس أكاس لتقبر نابلكو نايلو ما أرستي أبزق ودي لايك قبروا سبورت قبروا دقفكم أي توحدوا أكالا قاطع مكسام الرخب مزياخ قد فكو Shakata,